እንታ ደሓን ዶ ኣለኹም? ከመይ ኣለኹም? ከምቲ ልሙድ ከኣ መጺናኩም ኣለና ሓበሻ ኤዱኬሽን። ከምዞም ንፋዕ ጋዜጠኛታት ኮይናስ ንኽእሎ ዶ? I wish, right? ኩላስ መሞያ ካልእ ኣለዋ። ኤኒወይ፣ ብዝኾነ እንቋዕ ደሓን መጻኹም ኣሕዋት። ናይ ሎሚ ኣርእስትና ከም ትሪእዎ ዘለኹም ብዝቐለለ መንገዲ ከመይ ጌርካ ሚልዮነር ክትከውን ትኽእል። ብዝቐለለ መንገዲ፣ ሲምፕል፣ ስትረስ የብልካ፣ ጻዕሪ የብልካ፣ ሂኮት የብልካ ማለት እዩ። እሳ ኢና ክንመሃር። ብዙሕ ካልኩሌሽን ኣለና፣ ኣፕ ኤንድ ዳውን ማለት እዩ። ዋእ፣ እንተልዒልካ ናብ ዝኸበደ ተኸይድካ ከዓ ዝኸበደ ገንዘብ ትረክብ ማለት እዩ። ስለዚ ንእሽተይ መሰጋገሪ መፂእካ ክሳብ ሰባት ዘክቡና። ኣቐዲምና እውን ይቕረታ፣ ኩሉ ሻዕ ቪድዮና ነዊሕ ምዃኑ ይቕረ እንዳበልና ኢና። ሕጂ እውን ክነዊሕ ቪድዮና ማለት እዩ ኣሕዋት፣ ትምህርቲ ክሳብ ዝኾነ ማለት እዩ፣ ካልእ ኣይኮነን። እሺ፣ ሓንሳብ ምስ መዳ ንኡሰይ እስኪ ቁሩብ ንእሽተይ ከነብል። ኣይምሳኹም ኮይነ ዝወለ ቀልጢለይ ኣይስደተይ ጸይረ እዛ ነብሰይ ክኢለ ሻቕሎት ከይኣኽለኒ ናፍቖትኩም ጸይረ ናተጸበኹምንስ ተጸባይ ኮይነ ሕሱም ዝፈጠሮ ሕሰም ኣርኪቡላ ውሉድ ምስ ወላዲ ማዕዶ ማዕዶ ኮይኑ ናትና ግዜ ኣለና ከምዚ ዘመንና ዶ ሕሱምን ሕሰምን ኣውዲቕና ክንሓስብ። ሓላይ ገዛ ሰጣሪ ኣቦይ መምህር ፍቕሪ ዘይተጸበናዮ ኮይኑስ ስኢንካ ዘብሪ ይዝክሮሞ ባህግኻ ተስፋይ ክትብለኒ ተስፋይ ኮንካየን ኢሉስ ውሽጠይ ሓቂኑ ብርሃነይ ፋኑስ ገዛ ዘይወዳ ፍቕርኺ ቅጅል ቅጅል ናበልኪ ሰላም ከሊእክኒ ጭሩሩ ደይላትኪ ሃማሙ ገዛና ኣደየ ኣደ ፍቕሪ ከኣልነ በሊ ይግብኣና ድዩ ነዚ ዘለናዮ? ደሓን ግን ደሓን ግን ኩሉ ግዜ ኣለዮ ይንዋሕ ይሕጸር ግዜ ኣብና ግዜ ኣለና ከም ንመን ኣለዎ ፈጣሪና ኣለና ኣሎ ብዙሕ ኣሎ ውሽጠይ ዘሳስየኒ ዘይደገፍኩኹም ይሓምም ደገፍ እናለኒ ወሊድኩም ዘይትልእክሉ ደሊኹም ዘይትረክብሉ ሕመኒ ዘሎ ኩሉ ብጥቕልሉ። ንፉቕ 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 እንደ ዘብለኩም ወይ ዘይመፀሉ ጨካን ፍርዲ ሒዙኒ እምበር ኣብ ፍቑር ምሻቕሎት ኮይኑሎ ከም ዘይንእሎ ኣኻእሎ ሃበና እሞ ካሰኣሎ ኣነ ክለኣኸኩም ክትሕንቅቑ ንስኹም ይመፅሎ ግዜ ሕጂ ንበር ክድፅምን። ዑፈይ ብረሪ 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 ኣብ ገበና ናብ ዕለቲ ኣጆኹም በሉለይ ወሊዶም ዘይለኣኹ ኣጆኻ ዝብል ምለስለይ። ዑፈይ ብረሪ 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 ኣብቲ ዳዕሮና ዕለቲ ኣለኹ በሉለይ ሃለዋተይ ዝደልዩ ሃለዋተይ ምለስለይ። ዑፈይ ብረሪ ተስፋ ሒዝክሎም ተስፋ ሃብኒ ምለሲ። ንፉቕ ንፉቕ ፍቕር ንፉቕ እንዴ ዘብለኩም ወየ ዘይመፀሉ ከም ፍርዲ ሒዝኒ እምበር ኣብ ፍቕር ምሻቕሎት ኮይኑ ኣሎ ከም ዘይንእሎ። ኣኻእለ ሃበና እሞ ካሰኣሎ ኣነ ክለኣኸኩም ከተሕንቅቑ ንስኹም ይመጽእ ኣሎ ግዜ ሕጂ ንበል ግድጽምን። ዑፈይ ብረሪ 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 ኣብ ደበናና ዕለቢ። ኣጆኹም በሉለይ ወሊዶም ዘይለኣኹ ኣጆኻ ዝብል ምለስለይ። ያ፣ መዳ ንኡሰይ፣ ብትኽክል ተዘክሮ ይገብረልካ። በቃ እቲ ናፍቖት እቲ በረኻኻ እቲ ዓድኻ፣ ስለዚ ቁሩብ ንድሕሪት መሊስና መስለኒ። ያ፣ ታንክ ዩ። ኣሕዋት፣ ንእሽተይ ልክም ከብል ኣብዚኣ ናይ ኣብዚ ሜድያታት ንሪኦ ዝቐንና ኣሎ ምንቀነ ኣብዚ ክልተ መዓልቲ፣ ኣሕዋትናን ብዕድመ እውን ደቅና ገሊኦም እውን ዝጠፍኡ ኣለዉ፣ ብስንፍና ይጠፍኡ ኣለዉ። እቲ ብስንፍና ንብሎ እንታይ እዩ? ባህሊ ኣለና መስለኒ፣ ኩልኩም ትፈልጥዎ። ንሕና ብዓድና ሲ ክንግብዝ ከለና ኣያ ኣለካ፣ ሓውኻ፣ ካብኡ እውን ወለድኻ እውን ኣሳዕ እንዳበሉ የዕብዩኻ፣ እንዳተገናሕካ ትዓቢ። ንእሰይ ኮንካ ኩሉ ትባላሹ፣ ትጽይቕ፣ ትርብሽ። መንእሰይ ኮንካ ግን እታ ቆልዓ ወደይ እንዳበሉ የዕብዩኻ፣ ስነ ስርዓት፣ ኩሉ ኣገባብ። ሎሚ ግን መንእሰይና እዚ ኩሉ ስኢኑ ኣብ ሕማቕ መከራ ኣሎ። ብንኣሽትኦም ተሰዲዶም ፍቕሪ ናይ ወለዲ፣ ናይ ኣሕዋት፣ ናይ ኣያ፣ ናይ ወዲ ሓወቦ፣ ኩሉ እዚ ብምሉኡ የለን፣ ሃሲሱ። ስለዚ እቲ ኩሉ ንባዕሉ እቲ ዝመፅሉ ትራማ፣ እቲ ኩልና ዝመፃናሉ ብሓፈሻ ምፃር ስኢኖሞ ኣብ ሓደጋ ኣትው ኣለዉ። ናይ ብሓቂ ዘሕዝን። እዚ ከዓ፣ I don't know፣ ከም ኮሚኒቲ፣ ከም ሕብረተሰብ፣ ብሕልፊ እቶም ዓበይቲ ንበሃል፣ ዋላ እውን ንእሽተይ ተምሃረ ዝበሃል ሰብ፣ እዚ ኣዝዩ ክስርሖ ዝግብኦ ጉዳይ እዩ። እንታይ እዩ ክዓብሰልና ፅባሕ ንግሆ? ምንም። መንእሰይና እንድሕር ኣብ ቲክቶክ እንዳወዓለ ማዕረ ህይወቱ እንድሕር ዝጥፍእ ኮይኑ፣ ግደፎም፣ በቲ ግዜ ዝጠፍእ ዘሎ፣ እቲ ግዜ ዝጠፍኦ ዘሎ መንእሰይና ኣብኡ መራእይዎ፣ እቲ ግዜ ገንዘብን ጉልበትን ክመሃረሉን ክበልሓሉን ካልእ ከምፅኦ ክበፅሓሉ ዝግብኦ እሞ ንግደፎ። ማዕረ ህይወቱ እንድሕር ይጠፍእ ኣልዩ፣ I don't think so። ከም ሕብረተሰብ እውን ፅባሕ ንግሆ ክንጠፍእ ኢና። ተሓተቲ ከዓ ንሕና ኢና። ንሕና ነቶም ዓበይቲ ተሓተቲ ንብሎም፣ ንሕና ከዓ ነቶም ንኣሽቱ ኣሕዋትና ከዓ ተሓተቲ ኢና። ስለዚ ኣይፈልጥን እኮ እዚ መንእሰይ እዚ። እዚ ህፃን ቆልዓ እዚ ንህለኩም ብንእሽቱ እዩ መፅዩ። ኣሕዋቱ ንህልዎ፣ ኣያታቱ ኣለዎ፣ ኣብ ዓዱ ወላ ሓንቲ ምኾነን እኮ ሰላም ነበረ። ራይት? እስኪ ግደፎ፣ እቲ ናይ ፖለቲካ ክኣቱ ይደልን። ምክንያቱ እዚ ሓበሻ ብዛዕባ ሓበሻ ኤዱኬሽን ክሳብ ዝኾነ ኣብቲ ናይ ደገና ይኣኽለና ንሱ። ሶ ስቲል ግን it doesn't matter። ደግፍ ተቃወም መንእሰይ እዩ። ኣቦኻ ኣያኻ ኣሳዕ ዝብለካ እንተዘየሉ ኩልና ንሕልፎ ንፈልጦ እኮ ኣለውና እኮ ኣሕዋትና፣ ንኣሽቱ ኣሕዋተይ እኮ ኣለውና። ንምሳሌ እንታይ ከመይ ዲል ይሕልፍ ባዕለ ይፈልጥ ማለት እዩ። ስለዚ እዚ ኩሉ ስኢኖም መፂኦም እዞም ህፃውንቲ እዚኦም፣ ስቲል ሕጂ ከዓ ንሕና ተሓተቲ ናቶም ኢና። ስለዚ ናበይ ዝኸይድ ዘለኹ? ናብቲ ኮሚኒቲ፣ ከም ሕብረተሰብ፣ ከም ኮሚኒቲ ተፈለ ተኣከብ፣ መንእሰይና ግን ይፀንት ኣሎ። ክልተ ነገር ይባላሾ ኢላ ኢልና። ግዚኡ ኣብ ቲክቶክ የውዕሎ ኣሎ። ኣሜሪካ ስለምንታይ ባንድ ክትገብራ ነዚ ቲክቶክ ትሓስብ ኣላ መሲልኩም? ናምበር ዋን እዚ እዩ። መንእሰይ ኣብኡ እንድሕር ኣሎ፣ ህዝቢ ኣብኡ እንድሕር ኣሎ፣ ኣይሰርሕን እውን። ሓደ ብዓብዩ ካልእ ኣለኒ፣ እቲ ሴኩሪቲ ነገር ኣሎ፣ ድሓን ንሱ ክንመፀ ንደሊ። እቲ ሓደ ዓብዪ ግን እዚ እዩ። ቲክቶክ ሒዝካ በቃ ግዜኻ 4 ሰዓት፣ 5 ሰዓት፣ 6 ሰዓት ኣብኡ በዓል ኣሎ። ሶ ብኡ ዝመፅእ ኣዲክትድ ኣሎ፣ ክትፃወሮ ኣይትኽእልን። ኣብኡ ዝመፅእ ዘለፋታት ኣሎ፣ ዘየድሊ ስነ ስርዓት፣ ካብ ስነ ስርዓት ወፃኢ ማለት እዩ። Of course they are happy። ቲክቶክ እኮ ገንዘብ እዩ ዝገብር ዘሎ። He's a billionaire ማለት፣ ራይት? ሶ ንሕና መንእሰያትና ከ ኣብኡ ውዕሉ ኣለዉ። እቲ ግዜኦም እንዳጥፈስ ማዕረ ህይወቶም እውን ይስእኑ ኣለዉ። ከም ኮሚኒቲ we have to do something ማለት ክንገብሮ ዝግባኣናስ ክንገብር ክንክእል ኣለና። ኣብ ዘለናይ ዓዲ ንእሽተይ ከም ሓበሻ ኤዱኬሽን ስለተሰማዓና ብጣዕሚ እቲ ስምዒት ናይ ብሓቂ ኣኸር በፂሑ። ብስንፍናና ንኣሽቱ ኣሕዋትና ግዜኦምን ህይወቶምን ጉልበቶምን ጥፍሉ። ፅባሕ ንጎኻ ንሶም ተረከብቲ እዮም። ብድላት እኳ እዮም እዞም መንእሰያት እዚኣቶም። It doesn't matter ዋላ ደግፍ ተቃወም እስኪ፣ ዋላ ደግፍ እንዶ፣ ዋላ ደግፍ እስኪ። ደግፍ እኮ እቲ መቐረትካ ገዲፍካዮ እኮ መፂኻ፣ ዋላ ግደፎ እሞ። ሶ ኣብዚ ህይወት እዚ ኢኻ ዘለኻ። ስለዚ ብዝተኻእለ መጠን መንእሰያትና ይጠፍኡ ኣለዉ። ያ፣ ናይ ብሓቂ መጨረሻ ናይ ሕብረተሰብ እንድሕር ኮይኑ ብከምዚ ክጠፍእ ከሎ መንእሰይ ናትካ እዩ። ምክንያቱ ፅባሕ ንግሆ ወራስን ተቐባልን ንሱ እዩ። ዋላ የንበሩ መን ዲ ከውርሰካ፣ መን ዲ ክቕፅሎ፣ እቲ ጀነሬሽንካ ዝቕፅሎ እኮ መንእሰይ ምስ ተወለደ ደም ደቅና ንበሎ። ደቅና ምስ ተወሊዶም ካልእ ባህሊ ሕዙ ካልእ ሕብረተሰብ ክኾኑ ኣለዉ ኢልና ነማርር። ኦኬ፣ ያስ፣ ከብደና ስለ ዝኾነ። እቶም ምንኡሳት ኮይኖም ደቂ 20 ደቂ ገለ ዝመፁ ግን ስቲል ምስኦም ክንከታኸት ክንክእል ኣለና። ንዕኦም ሰሚዕና ጉዳዮም ቁሊሕ እንተዘይልና ከም ሕብረተሰብ እውን ከጥፍኣና እዩ። ስለዚ ብዝያዳ እዚ ናይ ቲክቶክ ዝበሃል ኣነ እኳ ብዙሕ ኣይፈልጦን እየ። ክመፅእ ከሎ ናብቲ ፌስቡክ ክሪኦ ከለኹ ግን ብጣዕሚ ኢኻ ትሓዝን፣ ብጣዕሚ እዩ ዘሕዝን። ሶ ነዚ ገለ ነገር ፍታሕ ክፍጠሮ በብውልቅና በቃ ብነብስና ጀሚርና ነቶም ንኣሽቱ ኣሕዋትና ጀሚርና ማለት እዩ። ኣነ ከም ደስ ብለኒ ነቶም ምሳይ ዘለዉ ኣሕዋተይ ጀሚረ ጎስጊስና ጉዳይና ክንገብር ናብ ዝሓፀረ ፍታሕ ንብሎ መንእሰይና ዝዓብየሉን ዝምዕብለሉን ትምህርቲ ዝብሎ ክመፅእ ኣለዎ። ሶ እቶም ንኡሳት ኣሕዋት ፕሊስ ኣብዚ ዘለኹም እንድሕር ኣለኹም ሓበሻ ኤዱኬሽን እቶም ዘለኹም ፕሊስ እዚ እዩ እቲ ቦታ ናትና። ንመሃር፣ ንዕበ፣ ንፍለጥ። ስለዚ ኩሉ ነገር ሽዑ ምስ ፈለጥካ ኩሉ እኮ ወደ ዘስኻ ክትብል ክትግረም እኮ ኢኻ። ተሓኒቁ ከምዚ ኮይኑ ዋ እንታይ ኮይኑ ማለት እዩ ሓሲሙ ዋላ እንታይ ስለዚ ፍታሕ የለን ድዩ እንሳዳታ ናይ መጨረሻ ክትብል ትኽእል ኢኻ። ስለዚ ሓንጎልና ዘስፍሐሉ ነገራት ንግበር። ንቅድመይ ስለተሰማዓኒ እየ ንሳ ክዛረብ ኣብዚኣ መፅየ እምበር ናብቲ ትምህርትና ክንኣቱ ማለት እዩ። ቁርብ ናብ ካልእ ዘየድሊ ኣርእስቲ እንድሕር ተንኪፍና ከዓ ኣቐዲምና ሓበሻ ኤዱኬሽን ይቕረ ንብል። ሶ ለስ ዋክ ናብቲ ኣርእስትና ኣሕዋት። ሎማዓንቲ ርእስና ብዝቐለለ መንገዲ ከመይ ጌርና ሚሊየነር ክንከውን ንኽእል ብዝቐለለ መንገዲ። እዚ ንሕና እንዳሰራሕና ጉልበትና እንዳኸድና ኖርማል 8 ሰዓትና እንዳሰራሕና እዩ ዘሎ ሕጂ። ኖርማል 8 ሰዓትና እንዳሰራሕና ንሕና ንጥቀመሉ ከመይ ጌርና ኢና ደኣ ሚሊዮን ክንሕዝ ንኽእል ኣብ ዘለና ዕድመ? ምክንያቱ 401(k) ዝበሃል ኣሎ፣ ናይ ጥሮታ ገንዘብ ማለት ኣብ USA ሮዝ IRA ዝበሃል ኣሎ። ኣብኡ ኢንቨስት ዝገብር፣ ኣብኡ ካልእ ትሰድድ፣ ኣብኡ ኖ ንሱ ይኮነን ሎማዓንቲ ንምሃሮ ዘለና። ብዝቐለለ መንገዲ ከመይ ጌርና ንሕናሲ ወላ ሓንቲ ስትረስ ዘይብሉ፣ ኖ ስቶር ካይወነንካ፣ ቢግ ኢንቨስትመንት ሪስክ ካይወሰድካ፣ ኖ ሪል እስቴት ካይገዛእካ፣ እዚ እሱ ካሊእ ንሱ ሚሊዮን ኣይኮነን፣ ቢሊዮንስ እንድዩ፣ እሱ ካልእ ኣርእስቲ እዩ። እቶም ንምሃሮ ንምሃሮ ኢና። ሶ ኣብዚ ግን ብዝቐለለ ኣጀንዳ እንዳነበርና ህይወትና ሲ ከመይ ጌርና ሚሊዮን ክንሕዝ ንኽእል እያ እታ ርእስና። ብዝቐልጠፈ ናብኣ ክንመፅእ ኢና ኣሕዋት። ንውሕ ክትብል እያ እታ ቪድዮ። ኣቐዲምና ብምንታይ ኢና ክንጅምር መሲልኩም? መጀመርያ ኣሕዋት ኢንቨስቲንግ ኣካውንት ክንከፍት ኣለና። መጀመርያ እዚኣ ሕዝዋ፣ ኢንቨስቲንግ ኣካውንት። ኢንቨስትመንት ኣካውንት ሲ ብሮከጅ ኣካውንት ማለት እዩ። ኢንቨስት ክንገብር ክንክእል ኣለና። ብዝቐለለ ብውሕድ ናምበር እየ ክዛረብ ሕጂ ሎማዓንቲ። ሶ ኢንቨስት እንተዘይጌርካ፣ ኣካውንት ናይ ኢንቨስትመንት እንድሕር ዘይትኸፍት ኮንካ፣ እዚ ካብ ቦታ ናብ ቦታ ይፈላለ እዩ ኣሕዋት። ምናልባት ኣብ ኣፍሪቃ ዘለኻ እዛ ሎማዓንቲ ቪድዮ ዘይክትምልከተካ ትኽእል እያ። ኣብ ካልእ ኣብ ኣውስትራልያ ንበር፣ ማለት ኣብ ኣውስትራልያ ንበር፣ ኣብ ኤሮጳ ንበር፣ ኣብ USA ንበር፣ ኣብ ካልእ ግን እዛ ጉዳይ እዚኣ ትምልከተካ። ቦታታት ካብ ቦታ ናብ ቦታ ፍልልይ ኣሎ። ኣብ ኣፍሪቃ እንተሊኻ እዚ ዕድል እዚ የለን ንብሎ ዘለና። ኣብዚ ንሕና ምዕራባውያን ዘለና ግን እዚ ዕድል እዚ ኣሎ። ኦኬ፣ ምናልባት ናይ ኣፍሪቃ ዘለኻ ካልእ ሜላታት ኣሎ፣ ራይት? እሱ ሃርድሽፕ ኣለካ። ኣብዚ ካልእ ቦታ ዘለካ ግን እዛ ሕጂ ቪድዮ ዝገብራ ብዝቐለለት መንገዲ ኢና ክንከይድ። መጀመርያ ቀዳመይቲ እንታይ ኢና ክንገብር? ብሮከጅ ኣካውንት ኢና ክንከፍት ኣሕዋት። 1000 ቅርሺ እንተልያና ወል ብዜሮ ተበጊስና ብዜሮ ብሮከጅ ኣካውንት ክንከፍት ንኽእል ኢና። ናይ ኢንቨስትመንት ኣካውንት ማለት እዩ። ሶ መበገሲ ናበይ ክጅምር? ታሪክ ከብለልኩም ማለት እዩ። መጀመርያ እዚኣ ካብ ተምሃርናዮ ትምህርቲ እውን ብዙሕ እንዲና ንቐስም። ክሓቱኻ ከለዉ እቶም መንእሰያት ኣብኡ ክትርኢ ከለኻ ብዙሕ ኢኻ ትመሃር ማለት እዩ። ሶ ልክዕ ኩሉ ሻዕ ዝዛረብ ኣላ። Let me see this. ኣብዚኣ ናትኩም ካልእ ኣይከድናን፣ ዓብይ ኣይከድናን፣ ሪስክ ወሰድናን፣ ምንም ወላ ሓንቲ ገበርናን። እጅ ኣሕዋት S&P ኢንደክስ ማለት እዩ፣ ወይ ከዓ በዓል ኤውሮጳ ከዓ ETF ክትብልዎ ትኽእልኩም፣ ፀገም ዝበሃል ኣይኮነን። S&P ኢንደክስ ልዕሊ 500 ካምፓኒ ዝውንና ካምፓኒ፣ እተን ዓበይቲ ካምፓኒ ኣብ USA ዝነብራ ማለት እዩ። እዚ ኣብ ኤውሮጳ ሃሉ፣ ኣብ ኣውስትራልያ ሃሉ፣ ኣብ ካናዳ ሃሉ፣ ኣብ ዝኾነ ዓዲ ኸይድካ ኣብዛ ትካል እዚኣ ኢንቨስት ክትገብር ትኽእል ኢኻ። ኣብዛ ኢንደክስ እዚኣ ኢንቨስት ክትገብር ትኽእል ኢኻ። ኦኬ፣ ሕዝኒ ን50 ዓመት ሂስትሪ ታሪክ ናይ S&P ኢንደክስ ማለት እዩ። ን50 ዓመት ኣን ኣቨሬጅ 11.35 ሬት ኦፍ ሪተርን ወይ ከዓ ተመላሲ ገንዘብ ረኺቡ። ሲምፕል ወርድ እዚኣ ሕዝዋ። ኦኬ፣ S&P ኢንደክስ እቲ ዝቐለለ እዩ ዘለኹ። እዚ ሪስክ ዝበሃል ጠቕላላ እውን ማለት የብሉን ኣብዚ። ፍጹም ሪስክ ዝበሃል የብሉን ኣሕዋት። እዚኣ ሪስክ ዝበሃል የብላን። ንስኻ ተዋፍሮ ዘለኻ ገንዘብካ ኣብተን 506 ካምፓኒ ኢኻ ተዋፍር ዘለኻ። ኣብዚአን ሪስክ ዝበሃል ጠቕላላ የለን። ምክንያቱ ካብዘን 506 ካምፓኒ እንድሕር ኣዋፊርካ ካብአን ሓንቲ ካብአን ለሰይ ተስላ ንበላ። ተስላ እንድሕር ሕማቅ ከይዳ እንታይ ኣውቶማቲክ እቲ ኮምፒውተር እንታይ ገብራ? ንቴስላ ኣውፅኣ ኣቢሉ እዩ ዘውፅኣ። ደን ካልእ ካብተን ዝምዕብላ ዘለዋ ካምፓኒታት ካልእ ኣምፂኡ ከዓ የእቱ ማለት እዩ። ምናልባት ተስላ ኣብኡ ካብተን ገንዘብካ ክንደይ ፐርሰንት ሕጃ ነይራ ትኸውን ትኽእል? ሜይቢ 1%። ክንደይ ኢኻ ሉዝ ትገብር? 1%። ኣብነት እየ ዝብለኩም ዘለኹ። እሱ ጠቕላላ ኣጋጢሙ ይፈልጥን ኣብ ሂስትሪ። እንታይ ኢሉ ሓይትን መሲልኩም? ስሙን ክጠቕሶ እየ። ኣንበሳ ተምሃራይ ኣለና፣ ብሓንሳብ ንመሃር ኢና ማለት እዩ። ከም መምህር እየ ኣነ ዝመስል እምበር ካብኡ መዓት ትምህርቲ ኢኻ ትረክብ። ባይዘወይ ካብ ሕቶኦም ካብ ተመክሮኦም ዓርብን ቀዳምን ሰንበትን ኣለና ብዙሓት ተምሃሮ እስከ 2 ሰዓት ንመሃር ማለት እዩ። ወል ደስ በለ ብዛዕባ ዝሓለፈ 11.35% ዲኻ ዘለካ? ሕጂ እኮ ንሕና እኮ ሕጂ ጀሚርና ሕጂ ተማሂርና ስንን ዝመፅእ ኢና ንብል ዘለና ኢሉ ሓይትኒ። That's a good question. Yes ኢለ። ታሪክ እንድሕር ናይ 50 ዓመት ክሳብ ክንድዚ መኽሰብ ሒዛ መፅያ ኣላ እዛ ኢንደክስ እዚኣ፣ then ኣነ ኣዘር 50 ዓመት ከዓ ካብኡ ንላዕሊ እንተዘይኮይና እምበር ካብኡ ንታሕቲ ኣይኮነትን ኢና ንብል ዘለና። ምክንያቱ ኢኮኖሚ is changing ኣሕዋት። ሕጂ ቁጠባ ዓቢ ኣሎ፣ ሰብ ይምዕብል ኣሎ፣ ሰብ ይፈልጥ ኣሎ። ልክዕ ብሓበሻ እንድሕር ኬድና ኤርትራውያን ዋላ ትግርኛ ተዛረብቲ፣ ኤኒወይ እታ ትግርኛ ተዛረብቲ ብዙሓት ሰባት ትወቕሱን ኢኹም። ማለተይ ትግርኛ ኣነ ስለ ዝዛረብ ትግርኛ ዝዛረብ ይሰምዐና እቲ ቪድዮ እምበር ሓበሻ እዩ፣ ኣምሓርኛ ክኸውን ይኽእል፣ ኩሉ እውን ኣለና ማለት እዩ። ኩሉ ባህልታት ግን እሳ ብኸምኣ ክትሕዝለይ ደስ ይብለኒ። ንምንታይ ኢኻ ትግርኛ ተዛረብ ጥራይ ትብል? ኣግኣዚ እንድኻ ገለገለ ኢልኩም ትብል ኣለኹም። እሱ ኣይኮነን። ትግርኛ እየ ዝገልጽ ዘለኹ፣ ትግርኛ ዝዛረብ ይሰምዐና። ብከምዚኣ ክትወስድዋ ደስ ይብለኒ። ንሕና ትግርኛ ንዛረብ ጥራሕ ሕጂ ብዛዕባ ፋይናንስ ትምህሩ ሰባት እንተሪኢኹም ኦልሞስት ኣን ኣቨሬጅ ካብ ዓመት ናብ ዓመት እንዳዓበየ ይዓቢ ኣሎ። እንታይ ስለ ዝኾነ ይመስልኩም? ብዛዕባ ኢኮኖሚ ብዛዕባ ፍልጠት ንፈልጥ ኣለና። ኦኬ፣ ሎሚ ዓመት እንድሕር ለሰይ 100 እንተሊና ደን ዓመታ ኣን ኣቨሬጅ 120 ክኾኑ ይኽእሉ እዮም። ኔክስት ይር ከዓ ገለ 20 ክውሰኹና እዮም ማለት እዩ። ስለዚ ክንደይ ይኸውን ፍልጠት ይወፍር ኣሎ? ክንደይ መንእሰይ ኢኸ ዝዓቢ ዘሎ? እቶም ንሕና ንምህር ዘለና ኸ ክንደይ ኢንቨስት ኢና ንገብር ዘለና? ኦኬ፣ ንዓቢ ኣለና ቁጠባና ንሕና እውን፣ ራይት? ሶ ኣብቲ ቁጠባ እንድሕር ዝዓቢ ኣልዩ፣ ብዙሕ ፈልጥ እንድሕር ኣልዩ ሰብ ኢኮኖሚ ከዓ ግሮው እዩ ዝገብር ሓወይ። ራዮ ትምህርቲ ትኸይድ፣ ራይት? ትምህርቲ ምስ ከድካ ዲግሪ ግበር፣ ማስተር ግበር፣ ዋላ PhD ዲግሪ ግበር፣ ንምንታይ ኢኻ? At the end of the time ፅቡቕ ኢኻ ትኽፈል ገንዘብካ። ስለ ዝተምሃርካ ፅቡቕ ኢኻ ትኽፈል። ሕጂ ከዓ ልክዕ ከዓ ብዛዕባ ቁጠባ ሰብ ይመሃር ኣሎ። ብሕልፊ እንተሪእናዮ በዞም ፃዓዱ እሞ ሎሚ እሞ ካብ ዓሚ ኣብ USA ዓሚ ከባቢ 45% ኣብ ስታክ ማርኬት ተዋፈሩ ሰባት ነይሮም ናይ ህዝቢ USA ዝብል ዘሎ። ሎሚ ዓመት ግን 61% ኣብ ስታክ ተዋፊሩ ኣሎ፣ ኢንቨስት ገይሩ ኣሎ። ራዮ ካብ 45 ናብ 61፣ that's a big jump። ስለዚ እዞም ኩሎም ኣዋፊሮም ዘለዉ ቁጠባ ይዓቢ ኣሎ። ቁጠባ ናቶም ምዕባይ ማለት ከዓ ቁጠባ ሓፈሻዊ like the world ዘሎ እቲ ማኒ ናይ ገንዘብ ይዓቢ ኣሎ ማለት እዩ። This is technically ቁጠባ ከምኡ ኢሉ እዩ ዝኸይድ። ስለዚ ንሕና S&P እንድሕር ዝሓለፈ 50 ዓመት 11.35 rate of return ተመላሲ ጌርና ንብል ኣለና። ካብ ሕጂ ዝመፅእ ሲ ዝያዳ ተዘይኮይኑ እምበር ንታሕቲ ይከውን። ምክንያቱ ሓንቲ ነገር እያ ዘይትቕየር ኣብ ዓለም፣ ቁጠባ። ንሳ ክትዓቢ ተዘይኮይና እምበር ካልእ ክቕየር ይኽእል እዩ። ቴክኖሎጂ ይቕየር ኣሎ፣ ትሪእዎ ኣለዎም። ኢንዳስትሪ ነርና፣ ቴክኖሎጂ በፂሕና ኣለና፣ ሜይቢ ካልእ ከዓ ክመፅእ ይኽእል ማለት እዩ። ሰልፍ ድራይቨር ኩሉ ነገራት ይቀየር። እታ ቁጠባ ግን ምስኣ እንዳዓበየት እያ ትኸይድ። እታ ኔም ንሳ ኣላ ማለት እዩ። ስለዚ እታ ሲምፕል ኢንዴክስ እንድሕር ከድና ለውጢ ከነርኢ ንኽእል ኢና። ኔትፍሊክስ ኣላ ሓንቲ ሙቪ ሸር ገብረኩም እየ መወዳእታ። "I will teach you to be rich" እያ ትብል። ራእይዎ እንታይ ዝብል ኣብኣ ክምህር ከሎ ስሚዝ ንፉዕ ሰብ እዩ። He's multi millionaires ማለት እዩ። መፅሓፍቲ እውን ሓቲሙ ኣሎ። እንታይ ኢሉ ዝምህረካ ኣብኣ? ካልእ ግደፍዎ እዩ ዝብለካ። ወላ ገዛ ኣይትግዝኡ እዩ ዝብለካ ንሱ። You don't have to፣ ገዛ እውን ዘግዝእ የብልካን። ከምፃ እያ ባይ ዘ ወይ ብዛዕባ ገዛ ኣይትግዝኡ ኢሉ ናቱ ቪድዮ ኣላ ብጣዕሚ ደስ ዝብላ፣ ኣናላይዝ ገብራ ኣብዚ ከምፃ እያ ክትርእይዋ ኢኹም። እንታይ ዳ ኢንዴክስ እንድሕር ከይድኩም ጥራይ ለውጢ ከተርእዩ ትኽእሉ ዝብለካ። ሲምፕል። ኣነ ከዓ እዚኣ ዝምህር ዘለኹ ማለት እዩ። ነታ ኢንዴክስ ከ ክንደይ ገንዘብ የድልየና ንዝብል ሕቶ ናብኣ ክንመፅእ ኢና ሕጂ። ሒዝኩማ ኣለኹም እታ ነጥቢ። ንሕና ኣቨሬጅ ሸር ገብረኩም እዩ። ሰርች ግበሩ average side hustle jobs። ምክንያቱ ብዛዕባ ኢንቨስትመንት ኢና ንዛረብ ዘለና። ክሳብ ኣቨሬጅ ደሓን ንበሎ ካብ 5 ክሳብ 10 ሰዓት ተሰሪሕካ ከባቢ 688 ከተእቱ ትኽእል። Just simple word። ግን ካብኡ ንላዕሊ ኢኻ ተእቱ። ኣን ኣቨሬጅ ኣብ ዓመት ከባቢ 13,000 ከም ዝኣቱ 12 ሰዓት ተሰሪሕካ። እዚኣ ማለት እዩ። 12 ሰዓት ድሕር ሰሪሕካስ on average ክንደይ ክትእቱ ትኽእል? 13,000። Alright, let me share my PowerPoint ኣሕዋት በዚ። So ኣብታ ሰሩስ ርኢኹም ኣኹም on average እንድሕር ካብ 5 ሰዓት፣ sorry፣ ካብ 5 ሰዓት ስጋብ 10 ሰዓት ሰሪሕካ፣ እዚ side hustle job እየ ዝብል ዘለኹ ኣነ፣ ከባቢ 13,000 ኣብ ዓመት ተእቱ። እዚ 13,000 ኣብ ዓመት እንድሕር መቒልናዮ ን12 ንወርሒ ማለት እዩ 1,083 እዩ። እዚኣ ነጥቢ ሕዝዋ። ነዚኣ ንስኻ ካብ 5 ሰዓት ስጋብ 10 ሰዓት ኢኻ spend ትገብር ዘለኻ። ዓርቢ፣ ቀዳም፣ ሰንበት። Simple እንታይ ኣልዕል ንኣብነት ማለት እዩ ኡበር ሒዝ ንስኻ ትሰርሓሉ ኣለካ፣ ናይ ባዕልኻ ገንዘብ ተእትወሉ ትካል ማለት whatever ትኽፈሎ 50,000 income ይሃልወካ፣ 70,000 income ይሃልወካ፣ 100,000 ይሃልወካ፣ ዶክተር ኩን whatever ኩን፣ ወላ እውን 30,000 income ይሃልወካ። እዚ እቲ normal regular ሰሪሕካ ተእትዎ እዩ። እዚ ናይ 40 ሰዓት ማለት እዩ፣ 40 hours a week እዩ። ኣብ ሰሙን 40 ሰዓት ትሰርሖ እዩ። እዚ regular ኣታዊኻ እዩ። በዚ ትነብር ኣለኻ ሕጂ። በዚ እንዳነበርካ ወላ ዶክተር ኩን ወላ ነርስ ኩን ኣለካ። I know እዚ 401(k) ኣለካ፣ Roth IRA ኣለካ፣ ናይ ጥሮታኻ ማለት እዩ። ካብኡ ዝኸይድ ኣለካ ኩሉ ካብዚ። እዚ ኣብ ዘለዎ ይበል ኣነ እንታይ የብልን ዘለኹ ሕጂ ክትሕዝኒ ደልየኩም real estate ኣይበልኩን፣ invest business ኣይበልኩን፣ ወላ ሓንቲ ይበልኩን። እዚ ብዘለዎ ብል ንስኻ side hustle ጀምር ኣብዚኣ ዘለኹ ካብ 5 ክሳብ 10 ሰዓት እዚአን እዛረብ ዘለኹ ካብ 5 ክሳብ 10 ሰዓት just simple ማለት ኣብ week እየ ዘለኹ እዚ just a week። ምዘን 40 ሰዓት እንድሕር ደሚርካ let's say 50 ሰዓት ኣለኻ ማለት። So እዘን ገንዘብ እዚአን ካብዚኣ ትረኽበን ኢንቨስትመንት ኢና ለውጢ ክነርኢ እንደሊ ዘለና ሕጂ ሎማዓንቲ። Okay, let me stop sharing. እንታይ እቲ side hustle መጀመርያ ብዛዕባኡ ቅድሚ ሕጂ ቪድዮ ሰሪሐ ኣሕዋት፣ ሕጂ እውን ናብኡ እየ ከምፃኩም። እንታይ መጀመርያ ክሳብ ክንዲ ዝከእትወልካ ዝኽእል ገንዘብ እንታይ እቲ side hustle ቅድሚ calculate ምኻድና ካልእ ምኻድና ማለት እዩ። Okay, እንታይ እቲ side hustle? Side hustle እንታይ ማለት እዩ? Okay, ቪድዮ ሰሪሐ ኣለኹ። ናብታ ቪድዮ ኢና ሕጂ እውን share ገብረኩም። ብዛዕባ ንእሽተይ ኣለሃና ስቕ ኢልና ክንሰምዕ ኢና። ኣብ መንጎ ምናልባት ጠጠው እንዳበልኳ ክኸይድ ይኽእል እየ ኣነ፣ ግን እታ ዝበልክዋ እየ ክደግም ኣብዚኣ። Okay, ለክ ብዝቐለለ መንገዲ። Alright, እንታይ እዩ side hustles? ለስ ቁሩብ ንእሽተይ ክንመሃር ኢና ኣብዚኣ ኣሕዋት። Right, በዛ ጥቕሲ እዚኣ ክንጅምርና ኣሕዋት። እዛ ጥቕሲ እዚኣ ንሪኣ ዘለና ሕጂ እቲ ዕላማ እዚ ብዚ ስራሓት ንገልፆ እንታይ እዩ? ካብቱ ትሰርሖ ዘለኻ ካምፓኒ ወይ ከዓ ምስ ሰብ ድኻ ተቆፂርካ ድኻ ትሰርሕ እንድሕር ኣሊኻ ተወሳኺ ናይ ባዕልኻ ዝብሎ ስራሕ እዩ እዚ። ብባዕለይ ትብሎ እዩ ማለት እዩ። So እዛ ጥቕሲ ክንጅምራ እንድሕር ኮይና እንታይ እዩ ዝብለና ዘሎ? ጂም ማለት እዩ። ደሞዝ እንድሕር ትኽፈል ኮንካ ንስኻ ንኽትነብር ጥራሕ ኢኻ ትኽእል ብደሞዝ። So ብደሞዝ ትኽፈሎ ሲ ንሰዓት 20 ቅርሺ ተኸፈል፣ 30 ቅርሺ ተኸፈል፣ 40 ቅርሺ ተኸፈል፣ whatever ተኸፈል ንሰዓት፣ ንስኻ እታ ደሞዝ ትኽፈላ ወላ 6,000 ዶላር እቱ ኣብ ወርሒ፣ that's all። ክትነብር ትኽእል ኢኻ። ፅቡቕ ህይወት ትነብር ትኽእል ኢኻ። ፅቡቕ life ክህልወካ ይኽእሉ፣ ፅቡቕቲ መኪና፣ ፅቡቕ ገዛ፣ whatever ፅቡቕ ክህልወካ ይኽእሉ። ግን እሱ ለውጢ ናይ life ኣይኮነን። እንታይ እቲ life ግን? Profit makes you a fortune. This word profit ዘለዎ ስራሕ እንድሕር ትሰርሕ ኮንካ ግን ለውጢ ኣለካ። So profit እንድሕር ዘለዎ ትገብር ኣለኻ፣ you are investors። ኣብ ኢንቨስትመንት ኣቲኻ ኣለኻ ማለት እዩ። Either you buy an asset or you just stock, whatever is፣ ኣብ ኢንቨስትመንት ዘሎ ቦታ ኣቲኻ ኣለኻ። ስለዚ ደሞዝ ንኽትነብር ፅቡቕ ህይወት ከንብረካ ይኽእል እዩ። Profit ከዓ ሃብቲ ወይ ከዓ fortune ፈጥረልካ ይኽእል እዩ። So እዚኣ እታ ቀዳመይቲ ጥቕስታ መእተዊታት ማለት እዩ። እንታይ ኢና ንዛረብ ዘለና ንሕና? ዝሃላ ይሃሉ ስራሕካ ክህሉ ይኽእል እዩ። 6,000 ውሳድ፣ 7,000 ኣእቱ፣ 8,000 ኣእቱ፣ it doesn't matter። ንሱ እንድሕር ብኡ ትነብር ኣሊኻ፣ ንሱ ከተዋፍሮ እንተዘይክኢልካ፣ ንሱ ናብ ፕሮፊት ዘለዎ ነገር ከተምፅኦ እንድሕር ዘይትኽኢልካ ኮንካ፣ ላይክ ፅቡቅ ላይፍ ክህልወካ ይኽእል እዩ፣ ግን ቸንጅ ኦፍ ላይፍ የብልካን። እታ ስራሕካ ምስ ወደአት ወዲእካ ኣለኻ። ንስኻ ዕድመኻ ኣኺሉ ድዩ ዋላ ግዜኻ ኣኺሉ ድዩ፣ እንድሕር ካብታ ስራሕ ተሰጊግካ ወይ ጠጠው እንተኢልካ ዳን፣ እተን ካብኣ ዝመፃ ኢንካም ወዲአን ኣለዋ። ስለዚ ነዚ ኢና ተወሳኺ ንብሎ ዘለና። ኦኬ፣ ብዝያዳ እዚኣ ቪድዮ ሓደ ሰብ 8 ሰዓት ይሰርሕ ሓሙሽተ መዓልቲ፣ that's all፣ 40 hours፣ 40 ሰዓት ማለት እዩ። እዚ ፉል ታይም ዝበሃል ሰራሕተኛ እዩ ኣብ USA ማለት እዩ። ንዓኻ ትምልከት ቪድዮ እያ፣ ንተምሃሮ ትምልከት ቪድዮ እያ፣ ወይ እውን ተወሳኺ ገንዘብ የድልየኒ እዩ ንዝብል ትምልከት ቪድዮ እያ። ካልእ ማዘርስ ቆልዑ ሒዘን ኮፍ ኢለን ዘለዋ ኣብ ገዛ ከዓ ትምልከት ቪድዮ እያ። And etc። So ሞር ኣታዊ ንዝደሊ ወይ ኣብ ትምህርቲ ዘሎ ወይ እውን ኣብ ገዛ ዘላ ኣደ ቆልዑ ተዕቢ፣ ካብ 8 ሰዓት ጥራይ ኣብ መዓልቲ ሰሪሑ ዝኣቱ ሓሙሽተ መዓልቲ ማለት እዩ። You have 2 days off, man, my friend. You have 24 hours. What are you doing on the others? So ነዚኣ ትምልከት ቪድዮ። So ናብዚ ሕጂ ንብሎ ሊስት ከምፅእ ኣብ ታሕቲ፣ ናብዚ ሕጂ ንብሎ ቪድዮታት ወይ ከዓ ናብዚ ሕጂ ንብሎ ስራሓት ቅድሚ ምእታውና፣ first of all, make sure keep your main jobs. Whatever ስራሕ እንተሊካ፣ እታ ትሰርሓላ ዘለኻ 9 to 5 እዮም ዝብሎ ኣብዚ ዓዲ፣ 9 a.m. to 5 p.m. ማለት እዩ። That is 8 hours. So 9 to 5 jobs ናትካ keep it first። ምክንያቱ እታ ሕጂ ሳይድ ሃስል፣ እታ ብደገ ተምፅኣ ዘለኻ ማዕረ ክንደይ ውፅኢታዊት እያ ወይ ከዓ ማዕረ ክንደይ ዕውቲ ኢኻ። ምክንያቱ እታ ክትገብር ትኽእል ኢኻ። ፅባሕ ንግሆ ንስኻ instead of working for somebody ወይ ከዓ ንስኻ ንሓደ ሰብ ካብ ተገልግል ወይ ከዓ ንሓደ ካምፓኒ ካብ ተገልግል፣ so እዛ ሕጂ ዝፈጥራ ስራሕ ብንእሽተይ መእተዊ ጌርና ኣብዚኣ ንመሃራ፣ እታ ክትገብራ ትኽእል ኢኻ። ናይ ባዕልኻ ጆብ ክትከውን ትኽእል ኢኻ። ናይ ባዕልኻ ስራሕ ክትከውን ትኽእል ኢኻ። So እታ ትድልበላ ስራሕ ክትከውን ትኽእል እያ። ስለዚ እሳ ኣትሊስት ብውሕድ 2 ዓመት ድዩ 3 ዓመት ድዩ፣ እታ ሕጂ ንሪኣ ኣብዚ እንድሕር ስተዲ ኮይና ፅቡቅ ኣታዊ እንተልያ፣ ነቲ ተእትዎ ነበርካ ካብቲ ሓደ ካምፓኒ ወይ ካብቲ ምስ ካልእ ሰብ ተፀጊዕካ ትሰርሖ ነበርካ እንድሕር ካቨር ክትገብረልካ ክኢላ፣ ከተኽስበካ እንተኽኢላ፣ then ክትቅይር ትኽእል ኢኻ። Keep your main job። ኩሉ ሻዕ ኣብዚ ፈተነ እዩ። ኩሉ ሻዕ እዚ ናብ ቢዝነስ ክትኣቱ ድዩ፣ ናብ ዝኾነ ሓድሽ ስራሕ ክትኣቱ ድዩ፣ ወይ እውን ናብ ዝኾነ ናይ ባዕልኻ ኢንቨስትመንት ክትኣቱ እንድሕር ኮንካ፣ mostly ስታርትኣፕ ጆብስ ይበሃል። ስታርትኣፕ ጆብስ ዝበሃል ገንዘብ ብዙሕ ዘየድልዮ ስታርትኣፕ ጆብ ማለት እዩ። Mostly keep እታ ሜን ጆብ ናትካ ቅድሚ እታ ስታርትኣፕ ስታርት ዝገበርካያ፣ እታ ዝጀመርካያ ስራሕ ቅድሚ ዓወት ናታ ከተረጋግፅ ምኽኣልካ። So keep that main jobs. So startup jobs ኩሉ ሻዕ 9, like almost 2 to 8, 2 to 10 እዩ ዝበሃል። Like 10 እንድሕር ኒው ስታርትኣፕ መፅአን almost ክልተ እየን ዝዕወታ። So ካልእ ዘይዕወት ክኸውን ይኽእል እዩ ማለት እዩ። So እዚ ሕጂ ንብሎ ስራሕ ድሕሪ ናይ ገሊእኩም ኣብዚ ሕጂ ኣነ ሊስት ዝገብሮ ናይ ገሊእኩም ፉል ታይም ስራሕ እዩ። That's good job. You are by your own. I like it. So ናይ ባዕልኹም ስራሕ ፈጢርኩም ዘለኹም ንፉዓት ብዙሓት ኣለኹም። ሕጂ ገልፆ ኣነ ብኡ ትናበሩ ሰባት ብዙሓት ኣለኹም። ስለዚ that's your full time job. So you are freedom. You have your own freedom. You can do whatever you want ማለት እዩ። ንኻልእ ግን ክትቅይርዎ ከዓ ትኽእሉ ኢኹም ማለት እዩ። ካብዚ ዝርከብ እንትርፎ እቲ ብሰዓታት ትኽፈሎ the customer tips ዝወሃበካ ኣሎ፣ መንፈዓት ናትካ፣ ስራሕካ ናትካ ማለት እዩ። So ነዚ ሕጂ ንብሎ ስራሕ maybe you need some training ከድልየካ ይኽእል እዩ። ገለ ታክቲክስ ክትመሃር ትኽእል ኢኻ። ኣዲሽናል ላይሰንስ ክህልወካ ይኽእል እዩ። ተወሳኺ ላይሰንስ ሪኳየርመንት ዝገብረልካ ክኸውን ይኽእል እዩ። ካብዚ ሕጂ ኣብ ታሕቲ ዝገልፆ ስራሓት ብዙሕ ኣለኒ፣ ብዙሕ ስራሓት ማለት እዩ። ስለዚ እንታይ ከድልየካ ይኽእል እዩ? Maybe ትሬን ክህልወካ ይኽእል እዩ። ናይ ወርሒ ድዩ፣ ናይ 2 ወርሒ ድዩ፣ ናይ 3 ወርሒ ድዩ፣ ወይ ካልእ ላይሰንስ የድልየካ ይኽእል እዩ ተወሳኺ ንዑ ማለት እዩ። So don't forget this word። ምክንያቱ እናበይ ኢና ንኸይድ ዘለና ሕና? ናብ ሰልፍ ኤምፕሎይ ኢና ንኸይድ ዘለና። ናብ ሰልፍ ኤምፕሎይ ሊስት ከምፃልኩም ማለት እዩ። Don't forget your insurance. ኢንሹራንስ ክህልወካ ክኽእል ኣሎ ኣሕዋት። ምክንያቱ ኢንሹራንስ፣ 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 that's ኢንሹራንስ ነቲ ቢዝነስካ whatever። ንስኻ እንድሕር let's say ኤሌክትሪሻን ሳይድ ሃስል ትደሊ እንድሕር ኮንካ፣ ኣብታ ከይድካ ትፅግና፣ ኣብታ ከይድካ ትሰርሓ ኢንሹራንስ ክህልወካ ክኽእል ኣለዎ። Maybe እታ ዝሰራሕካያ ገዛ ምቅፃል ከጋጥማ ክእል እዩ። ንስኻ ብዝሰራሕካያ፣ ንስኻ ብዝፈጠርካያ ስራሕ ማለት እዩ። So ኢንሹራንስ ዘይብልካ you gonna be in trouble. Like delivery ትገብር እንድሕር ኮንካ፣ ባኮ ተዓሽጉ መግቢ ትወስድ እንድሕር ኮንካ፣ maybe እቲ ዓሽጎም ዝሃቡኻ እተን ካምፓኒ ንስኻ ዓሽግካ ናብ ሓደ ገዛ ተብፅሖ ከለኻ እሞ ኣብኡ ኮምፕሌን ገብሩልካ ክእሉ እዮም። ምስ ኣብፃሕካ፣ ሄይ ከምዚ ከይዱ ከምዚ ኮይኑ ክብለካ ይኽእል እዩ። ሕማም እዚ መግቢ እዚ ምስ በላዕኩ ሓሚመ ክብለካ ይኽእል እዩ፣ ክኸሰካ ይኽእል እዩ። It's easy በዚ ነገር sue ትኾኑ ኣሕዋት ማለት እዩ። እዚ ላ ብዛዕባ እዚ ብዙሕ ተመክሮታት እውን ስለ ዘሎ ብዙሕ ክንዛረብ ኢና ማለት እዩ። So insurance, don't forget insurance. Whatever you do, ዋላ 5 ቅርሺ ተእቱ, be protect yourself, make sure that. So ኣብ ዝኾነ ሰዓት ክጅምሮ ትኽእል፣ ኣብ ዝኾነ ሰዓት ከዓ ጠጠው ክተብሎ ትኽእል። ለሰይ ከመይ ዝብል ናይ ቆልዑ ይህልውኻ፣ ካብ ትምህርቲ ክመፁ ቆልዑ ይህልውኻ። ስለዚ ንስኻ 2 ሰዓት ክሰርሕ ትኽእል፣ 1 ሰዓት ክሰርሕ ትኽእል፣ whatever ደስ ዝበለካ ክጅምራ ትኽእል ማለት እዩ። እንታይ ኮና ፍሪደም ኣለካ፣ ናፅነት ኣለካ። ኡበር እንድሕር ኢልና ንኣብነት ኡበር ሲ ንስኻ ኦን ኣብ ዝገበርካዮ ጥራሕ ኢኻ ትብገስ፣ ኦን ተዘይገበርካ ኣይትብገስን ማለት እዩ። ስለዚ like ሓርነት ናይ ባዕልኻ ኣለካ ማለት እዩ። So ገሊኡ maybe እንታይ ከድልየካ ይኽእል እዩ? ዝኾነ ዌብሳይት ከድልየካ ይኽእል እዩ፣ ኣድቨርታይዝመንት ትገብረሉ። Of course እንድሕር ለሰይ ሙቭ ትገብር ኮንካ፣ ናይ ንብረታት ናይ ምግዓዝ ትገብር እንድሕር ኮንካ፣ ናይ ሰብ እትዎ ኣነ ሙቭ እየ ዝገብር ገዛ ክትቅይሩ ከለኹም እንተልካ እቲኻዮ ኣብ ኣድቨርታይዝመንት ኣብ ጉግል ተእቲኻዮ everybody search that. Heavy load የልዕል እየ፣ heavy ነገርስ ሓፃውን የልዕል እየ። ለንቀነ ንባዕሉ ከምኡ ኣጋጢሙ ነይሩ። Heavy load ዘልዕሉ ኢለሲ like ንእሽተይ ክልተ ንእሽተ ነገራት ኣልዒለ cost me about what, like 1200. That's a lot of money. ንሓንቲ like one way እዮም ከይዶም። It's very, very heavy ክሳብ ዝኾነ ማለት። So it's a lot. So ናበይ ኢኻ ሙቭ ትገብር ዘለኻ? 1099 workers ኢኻ ክትከውን ማለት እዩ። እዚ 1099 ዝበሃል ብ IRS ዝመፅእ ኮይኑ 1099 employee ኢኻ ክትከውን፣ ናይ ባዕልኻ self employee ኢኻ ዘለኻ ማለት እዩ። ናብዚ እዩ እቲ ዕላማ። So how do you change yourself? Okay, create ትገብር ዘለኻ ብዙሕ ስራሕ ሲ you are entrepreneurs። ኣብዚ ሕጂ entrepreneurs ኢኻ ትኾን ዘለኻ፣ create ኢኻ ትገብር ዘለኻ። ጥቕሙ እንታይ እዩ? Not only money፣ ገንዘብ ጥራሕ ኣይኮንካን ካብዚ ጥቕሚ ትረኽበሉ። Of course yes, you get extra money, not only money, even እቲ extra እንድሕር let's say from 9 to 5 ትሰርሕ እንድሕር ኮንካ፣ 8 hours ጥራሕ እንድሕር ኮንካ እንታይ ኣለካ? There is many hours፣ 16 ሰዓት ኣለካ a day extra ካብዚ ማለት እዩ። So what do you do on this 16 ሰዓት? Tell me that. If you are in USA, what do you do on this 16 hours? You're gonna spend ኣብ ሶፋ ኮፍ ኢልካ be comfortable yourself? No way. It doesn't work that way. You gotta work, right? At least about 14 hours. It doesn't mean you are wealthy፣ ሃብቲ ሃልወካ፣ ሃብታም ኩን፣ ብዙሕ ተኸፈል፣ ኢንጂነር ኩን፣ ዶክተር ኩን። Like, do it an extra thing. Even education is number one extra. Go ተምሃር፣ ቀጽል። So this is the way it is. So spend less since you are busy working. እተን 16 ሰዓት ዝበልናዮ እንድሕር ኮፍ ትብል ኮንካ ኣብ ገዛ እተን 8 ሰዓት ሰሪሕካ ምስ ደቀይ ክበል ምስ ገለ ይበል ኣብዚአን ገንዘብ ስፐንድ ክትገብር ኢኻ። ናብ ረስቶራንት ደቅኻ ክብሉኻ እዮም፣ ምስ ሰበይትኻ ክዘወር ክትብል ትኽእል ኢኻ፣ ናብ ገለገለ። So you just spending money፣ ገንዘብ ኢኻ ስፐንድ ትገብር ዘለኻ። So እንድሕር ኣብ ስራሕ ተፀሚድካ ግን like two times income ኣለካ እየ ዝብሎ ኣነ። እዚ two incomes፣ ሓደ እቲ ስፐንድ ትገብሮ ወይ ከዓ እቲ ወፃኢታት ተውፅኦ ነበርካ ገንዘብ ሴቭ ትገብሮ ኣለኻ፣ ኣይተውፅን ኣለኻ ሓደ። ካልኣይ ነገር ከዓ ሰሪሕካ ትኣቱ ክሳብ ዘለኻ ከዓ ገንዘብ ተእቱ ኣለኻ፣ why not ማለት እዩ። So ካልእ learn new skills፣ ሓድሽ ነገር ትፍጥር ኣለኻ። ኣብ ቀረባ ከምፃ AI፣ artificial intelligence ዝበሃል ኣሎ፣ ኩልና በፂሕናዮ ዘለና። ነየናይ ዓይነት ስራሓት እዩ ሕጂ ኣብዚ 5 within 5 years ክወስዶ ዝኽእል? We have a list. ስለዚ ትዳሎ ኣለኻ ካልኣይ ስራሕ ምፍጣርካ ንዝኾነ ነገር ማለት እዩ። Most probably እቲ ሃብታም ዝበሃል ኣብ USA like about 6%, he has what, three income source ዘለዎ እዩ፣ ሰለስተ income source. It doesn't mean one income source ዘለዎ፣ it's not gonna be. Maybe ሃብታም ኮን ካብ ሪል ኤስቴት ክህልዎ ይኽእል እዩ፣ ካብ ቢዝነስ ክህልዎ ይኽእል እዩ፣ ካብ ስታክ ማርኬት ክህልዎ ይኽእል እዩ፣ ወይ ፀሓፋይ ኮይኑ ካብቲ መፅሓፍ ክህልዎ ይኽእል እዩ፣ ወይ ከዓ ዩቱበር ኮይኑ ካብ ዩቱብ ክህልዎ ይኽእል። There is about minimum three income source ኣሎ። So your income source is increase፣ ናትካ income source it doesn't ብሓደ ጥራሕ ኮይና ንስኻ ሲ no, I am an engineer, I have this doing a site plan, whatever it is, so I have this only income. No way that way. So you have to have at least minimum two to get it, like, expand yourself or to get it, learn your own self. ካልእ meet new peoples፣ ብዙሓት ኢኻ ትረክብ ማለት እዩ። So let's say if you are engineer፣ ኢንጂነር እንድሕር ኮንካ ኣብ ገዛኻ ኮንካ ተን ትርፊ ግዜኻ like ትራክ ዲስፓች ክገብር ይኽእል እየ ትብል ትኽእል ኢኻ። Of course full time ዝሰርሕዎ ኣሕዋት ብዙሓት ኣለዉ። Truck dispatch is a good job. ንስኻ ግን you have your own job, engineer, and then truck dispatch ትገብር ትኽእል ኢኻ። You're gonna meet some drivers, how they drive too. If you love that, instead of doing that engineer, stack it like about, of course, engineer, you can make about 120 or more, whatever it is. Yes, you can make that. But as we say, that is If it is salary, it's not making, like, you know, difference. Sorry, like ናብቲ ቋንቋ ግናይ ከዓ ንኣቱ ኣለና። ስለዚ connect with your community. ናይ ኮሚኒቲ ኮኔክሽን ክህልወካ እዩ ስኻ። Why not? So this is the main, improve your financial situation long term. ንምቐፃሊ ለውጢ ኢኻ ተርኢ ዘለኻ። ናይ ለውጢ ናይ freedom of financial, it's financial freedom ዝበሃል፣ free financial freedom ዝበሃል። ኣነስ financial freedom እየ ክትብለኒ እንድሕር ኮንካ፣ 150,000 ኣብ ዓመት ስለ ዘእትኻ ኣይኮንካን። እንታይ ደኣ ንስኻ ወፃኢታትካ እንድሕር 4,000 ዶላር ኮይኑ ኣብ ወርሒ፣ ንስኻ ካብ ካሽ ፍሎው ኢንካም ናትካ 5,000 እንድሕር ኣሊካ ኮይኑ፣ ካሽ ፍሎው ማለት እቲ ፕሮፊት ኢና ንብሎ ዘለና፣ ጉልበትካ ዘይከዶ እዩ። እዚ as a passive income ክንብል ንኽእል ኢና። Even it could be active income እውን ክህልዎ ይኽእል እዩ። ክንመፅእ ኢና ድሓን እንታይ እቲ ፓሲቭ እንታይ ኣክቲቭ። ስለዚ ክንደይ ኤክስትራ ኣለካ? 1,000 ቅርሺ ኤክስትራ ኣለካ። So you are financial freedom. እዛ 5,000 ግን ንሰዓት ተኸፊልካ ርሂፅካ ትኸዳ፣ ብዘይ ብኣኻ እታ ቢዝነስካ ራን ዘይትኸውን እንድሕር ኮይና፣ you are still hook፣ ተኣሲርካ ኣለኻ። ምክንያቱ ንስኻ እንድሕር ዘየሊኻ እታ ኢንካም የላን። So you are not in financial freedom. You may have like about 500K, like, you know, 500,000 ክህልወካ ይኽእል እዩ ኣብ ሴቪንግ whatever ኣካውንት ናትካ ማለት እዩ። በተን 4,000 እንድሕር ወፃኢታት ጌርና ክንደይ ዓመት እየን ክፀንሓ ዘን ገንዘብ እዚአን? No way ክውዳእ እየን ማለት እዩ። So move to do something for a profit. እሳ እታ ንብላ ዘለና ማለት እዩ። So ኣትርር የብለልኩም ምሽ? That's why, because I love you guys. Okay, so ሊስት ናይቲ ሊስት ኢና ክንመፅእ ሕጂ። List of side hustles። ኣብዚኣ ሊስት ኦፍ ሕጂ ንስኻ ትሰርሕ ኣለኻ ወይ ከዓ ከም ወይ ዝበልናዮ ንስኻ whatever ፕሮፌሽን ኣለካ፣ ፅቡቅ ፕሮፌሽን ፅቡቅ ኢንካም ትረክበሉ እዩ። ካልኣይ እንደገና 40 ሰዓት ትሰርሕ ኢኻ ወይ ከዓ ተምሃራይ ኢኻ ወይ ከዓ ንስኺ ማዘር ኢኺ ኣብ ገዛ ዘለኺ። So እዚ ኣብነታት ክትጥቀመሉ ትኽእል፣ ግዜ እውን ዘየድልየካ፣ ንክጅምሮ እውን ገንዘብ ዘየድልዮ፣ ግን you can get what 1099 form ዝበሃል ናይ ባዕልኻ ሰልፍ ኤምፕሎይ ኢኻ ትኸውን ዘለኻ። You can have that fun። በቃ ኢንጆይ ኢኻ ትገብሮ። ቦስ የብልካን፣ ማናጀር የብልካን፣ ከምዚ ግበር ዝብል የብልካን፣ nothing. You don't have anybody, you doing by your own. So you have to have what? Insurance on it. ምክንያቱ protect yourself. So delivery food ሓደ፣ it's easy ሎሚ፣ like restaurant delivery food, delivery alcohol, delivery everything deliver ክትገብር ትኽእል ኢኻ ማለት እዩ። So DoorDash ትበል፣ Grubhub በል፣ Uber Eats በል። This is easy. You don't need any require. You have to have driver license ክህልወካ ኣሎ፣ that's all. Additional license ከማን ዘድልዮ ኮይኑ ኣይስምዓንን፣ ግን yeah, maybe እንተልይዎ ክትረኽበሉ ትኽእል። It's easy. ተምሃሮ እንድሕር ኮንኪ፣ you are mother, right? 3 ሰዓት እንድሕር ደቅኻ ናብ ትምህርቲ ዝኸይዱ ኮይኖም፣ you are open to deliver food within 3 hours. እቲ ካብ ገዛ ሕልቕልቕ ትብል፣ ካብ ክሽነ ትውዕል ማለት እዩ። Of course. So you have extra income. You just make it happy yourself. Helping, like, instead of one income ኣብታ ገዛ ዘሎ, you're gonna have another two incomes ማለት እዩ። By now, according ኣብ ዘለና ሕጂ financial situation, ሓንቲ ኢንካም ከንብረካ ኣይክእልን ኣብ USA። You have to have at least two. ከምኡ ዝበልና two ክብል ከለኹ ከማ not only men, like both of you guys, we have to work, men and women. ሰብኣይን ሰበይትን ሰሪሕካ ከማን እንተኽኢልና። Things are high as inflation goes up. Even still, market is not happy ከም ዘለና ማለት። So delivery grocery, Walmart delivery ደልያ ዓበይቲ ግሮሰሪታት ማለት እዩ። Delivery grocery ናብ ሰባት ናብ ገዝኦም ተብፅሓሎም። That's it. You gotta have what? ኣብዚ ቲፕስ ኣለካ, man, that's a lot of money. ተወሳኺ is Uber or Lyft። እዚ ክብል ከለኹም it's a full time job። ኣብዚ እንድሕር ሰሚርካ ከዓ it's the best. You can earn about, like, you know, maybe about 500, 5,000. Yes, full time ካ እንድሕር ኮይኑ ማለት እዩ። So እንታይ ዘለኹ ግን እጂ maybe ገሊኡ ታይም ክህልዎ ክእል እዩ። ክንዲዚ ሰዓት ክዝውር ኣይትኽእልን ኢኻ ኣብ መዓልቲ፣ ክንዲዚ ሰዓት ኣብ ሰሙን፣ ክንዲዚ ሰዓት ክህልዎ ክእል እዩ። ንኣብነት በዓል ኡበር። So ካልእ ጆብ ኣለካ ንስኻ ተእትዎ ስራሕ። So እቲ ካልእ ዘለካ, let's say you are nurse፣ ነርስ ንበሎ፣ 3 days ኢኻ ትሰርሕ ነርስ, right? 3 days, 12 hour shift. So 3 days, 12 hour shift. What do you do on the 4 days? I know you can work ምስኦም part time እቲ whatever overtime ክሰርሕ ትኽእል ኢኻ, but it's good to look this. Why? Profit ኣሕዋት። And then you learn something new ኣሕዋት። So something you keep 3 days shift and then 4 days extra ኣለካ ማለት እዩ። Personally, I used to work as a nursing program ማለት እዩ። መጀመርያ ኣብዚ ዓዲ ዝኣተኹሉ። So ካልእ ንስኻ you can tutor online. Tutor ክብል ከለኹ ንቆልዑ ክትምህር ትኽእል ኢኻ ማለት ከተረድእ ትኽእል ኢኻ። Online create ግበር። ኣነ ክምህር ይኽእል እየ። Like there is engineers, I know, they know physics well, they can do chemistry as well, they can do maths well, right? ቁፅሪ፣ በዓል ቁፅሪ ትምህሩ፣ በዓል ማትስ፣ ኬሚስትሪ፣ እዚታት ብጣዕሚ ኣገዳሲ ሳብጀክት እዩ። ስለዚ ቱቶርስ ኣነ ክገብር ኢልካ እንድሕር ንስኻ ዌብሳይት ክሬት ጌርካ ኣብኣ like peoples ክመፁኻ፣ start with ናህካ ደቅኻ፣ ኮሚኒቲ ናትካ ኣብ ገዛኻ ማለት እዩ። እንድሕር ክትምህር ክኢልካ that's the best. So you have extra income. So ፀጉሪ ምቁናን፣ ምምሻጥ፣ ፅፍሪ ምስራሕ ገለመለ። You know why? ኣንስትራ ከይደን ክቁነና ወይ ከዓ ፀጉረን ክስራሓ እንድሕር ናብ ፀዓዱ ዝኸዳ ኮይነን like cost them about an average ክንደይ? 60 ቅርሺ። So what? ኣለዋ ብዙሓት ደቂ ኣንስትዮ ኣሕዋትና እውን ዝሰርሕኦ እዚ። That's a good job. ኣብ ገዘአን ምስ ደቀን, right? So it's an extra one. This doesn't mean ኣብዚኣ ስለ ዘላ ሓትነይ ወይ ከዓ ንስኺ ሓንቲ ሓፍተይ መፂኺ ናታ ኣይትወስድላ ንክስራሕ፣ ንዓኣ ተባህለ ናታ ኣለዋ። Don't worry about it, just do it. ኣብ ገዛ እንድሕር ኣሊኻ ማለት እዩ ኣሊኺ። ከምኡ ዝበልናዮ ትራክ ዲስፔቸር፣ እዚ ፉል ታይም ዝስርሖ ስራሕ እዩ፣ ግን still you don't have to. ንስኻ ክልተ መዓልቲ ጥራይ ፒክ ክትገብር ትኽእል ኢኻ፣ ምክንያቱ you have another income as professional or ንስኻ ቆልዑ ኣለውኻ ቢዚ ዝገብሩኺ ኣደ እንድሕር ኮንካ ኣብ ገዛ ካልእ ኣናዘር፣ እሱ ፉል ታይም፣ ካብ ፉል ታይም ንላዕሊ እዩ ንሱ ስራሕ ማለት እዩ። ትራክ ዲስፓች ሜቢ ሓውኻ፣ ወዲ ሓትነኻ፣ ወዲ ኣኮኻ፣ ቤተሰብካ ክልተ ድራይቨርስ ክህልዉ ይኽእሉ እዮም ኣብ ትራክ ዝወፅሎም እዮም። ያ ገደም ንዕኦም ኣዳልወሎም። ሜዲካል ትራንስፖርት፣ simple, nice፣ ብጣዕሚ ፅቡቅ ዝርከቡ። You can do this full time. ንፍዕ እንተኾንካ ከዓ you can do. I have a friend of mine ዝፈልጦ ማለት፣ they make good money on this. They are good. I was professional ኣቢሎም እዮም። They know that. So you can do this. School transport, very easy to do. ቆልዑ ምምላስ ናብ ትምህርቲ፣ ምክንያቱ ሎሚ ብዛ ዓዲ እንታይ ኩሉ ማኒ ማኒ ማኒ። እንድሕር ሓደ ፕሮፌሽናላት ሰብኣይን ሰበይትን ንግሆ ካብ ገዛ ወፂኦም ናብ ስራሕ ዝኸዱ ኮይኖም ቆልዖም እንድሕር ሰዓት 7 ሰዓት 8 ናብ ቤት ትምህርቲ ክበፅሕ ኮይኑ ወይ እውን ጥዕና ዘይብሉ ቆልዑ ስፔሻል ዝኸይድ እንድሕር ኮይኑ there is a lot of jobs ኣብዚ ማለት ንቆልዑታት ምምላስ ማለት እዩ። ካብታ ዘለኻያ ቤት ትምህርቲ፣ ካብታ ደቅኻ ዝመሃሩላ ዘሎ ቤት ትምህርቲ ካብኣ እውን ክትሓቶም ትኽእል ኢኻ፣ ወይ እውን ኣብ ከባቢኻ ከዓ ይህልው ማለት እዩ። So እዚ ሪኳየርመንት ከድልዮ እዩ፣ ላይሰንስ ከድልዮ እዩ፣ ኣዲሽናል ብዙሕ ኮርሳት ከድልዮ እዩ ይኸውን፣ ትምህርትታት ከድልዮ እዩ። ግን it's not ከምዚ ናይ ወርሒ ክኸውን ይኽእል እዩ፣ ሞስትሊ ናይ ሳምንቲ ክኸውን ይኽእል፣ ናይ ሰዓታትካ ክኸውን ይኽእል ማለት እዩ። ስልማት፣ ውራይ ምስላም ድዩ ጥምቀት ድዩ፣ ምክንያቱ ኣብዚ ናይ ኮምፒቲሽን ውራይ ክሳብ ዝሃለና ንሕና ኣብዚ ናይ ውራይ ዝብል እኮ ሓደ ክንመፅእ ኢና ርእሲ ኣብ ናይ ውድድር ስፐንዲንግ ሃቢት ስለ ዘለና፣ ስፐንዲንግ ሃቢት ክብል ከለኹ ወፃኢታትና ከነብዝሕ መዓት ስለ ዝኾነ ኣብዚ ናይ ውራይ ናይ ገለ ናይ ውድድር ክሳብ ዘለና እዚ የድልየና እዩ። ሓደ ነታ ዳስካ ፅቡቅ ክስለም ይብለካ። So yeah, you cost money for this. Yeah, get it. ሓደ ኤክስትራ ኢንካም ከተእትዎ ትኽእል ኢኻ። ሄልፕ ሙቪንግ፣ ገዛ ክቕይሩ ዝደልዩ ሓገዛት። ያ ንስኻ ትራክ ጥራሕ ኣዳሉ፣ ኣጓዓዝ፣ ጉልበት ይሃለካ። ካልእ buy and resell stuffs. Buy and resell stuffs ክብል ከለኹ እዚ we spend times ኣብ ምንታይ? ኣብ ሶሻል ሜድያ, right? ቲክቶክ፣ ኢንተርኔት፣ ፌስቡክ። So ንጥቀመሉ let's say ኣይተምስ ሓበሻ ንበሎ፣ ንስኻ ሓበሻ ዝደልዮ ኣይተምስ ንፈልጣ ንበላ። ንሕና ካብ ወልማርት ገዚእና ኣብቲ ናህና ብሎግ እንድሕር ኣእቲና፣ ኣብቲ ናህና ዌብሳይት እንድሕር ፈጢርና፣ ኣብቲ ናህና ተኣሽሙ እንድሕር ፈጢርና people gonna buy it. You can just benefit ቅርሺ ካብኦም ክትረኽባ ከለኻ ግን ብሴል ኣምፃያ። መዓልታት ኣለዎም ሴል ዝገብሩ። ሓደ እንደገና ከዓ ንኣብነት ኣብ በዓል USA ክሪግለስት ዝበሃል ኣሎ፣ ፍሪ ኣይተምስ ኣሎ፣ ናፃ ኣይተምስ ኣሎ። ካብኡ ኣምፂኻ እቲ ናፃ ኣይተም ንስኻ ኣምፂኻ ኣብ ናትካ like ሪሰል ግበሮ፣ ኦንላይን ካ ጀስት ትራንስፈር ትገብሮ ማለት እዩ። ሜይቢ ገሊኡ እውን ተኣሽሙ ዘለካ ክህልወካ ክእል እዩ፣ ስቶሬጅ ዘድልየካ እውን ክህልወካ ክእል። እንተ ዓበኻ እንተ ዓቢኻ ማለት እዩ፣ እንተ ፈቲኻዮ ስራሕ እውን you can just buy it። እቲ ናፃ ዘሎ ምፂኻ ክፅገን ዘለዎ እንድሕር ፀጋጊንካዮ እውን ናይ ባዕልኻ ስቶሬጅ እንድሕር ፈጢርካ that's the best income, resell it ማለት እዩ። So ሶሻል ሜድያኻ ንጥቀመሉ፣ buy and resell stuff። ካብቲ ሓደ ገዚእካስ ንስኻ ኣብቲ ናትካ ስታፍ ሽጦ። ዝኩሉ ኣብ ቲክቶክ በል ኣብ ገለ በል ክሳብ 50,000 ክሳብ 100,000 ፎሎወርስ ዘለዎ ሰብ this is a lot benefit። So handyman እዚኣ ስፔሻል ናይ ሃንዲማን እንታይ ዓይነት ቴክኒክ ክትመሃር ትኽእል፣ እዚ ቴክኒካል ስኩልስ እዚ በይኑ ቪድዮ ዝመፅእ እዩ። So like handyman ኩን። So ንግዜኡ ድሓን ኮርስ ዘድልዮ እዚ ኦልሞስት ካብ 3 ወርሒ ክሳብ 2 ዓመት ዘድልየካ ትምህርቲ ኣሎ ማለት፣ ዲፐንድ እንታይ የድልየካ። 60 months and year እየ ዝብለ ዘለኹ እዚ። So እንታይ ኢኻ፣ ኤሌክትሪሻን ዲኻ ክትኮን ትኽእል፣ ዝኾነ ናይ ኣብ ናይ ገዛ ምትዕራይ ዲኻ ክትከውን ትኽእል፣ ካልእ ኮታስ ናይ ገዛ ምፅጋን፣ ናይ ፕላሚን፣ ኤሌክትሪሻን ኩሉ ከም ዝብሎ ስለ ዝኾነ ኮርስ ዘድልዮ እዩ። እዚ እንታይ ዓይነት ስፔሻሊስት ኮርሳት እውን ከምፅአ፣ ክሳብ ክንደይ ኢንካም ትገብር ከምፅአ። This is the most important if you have time። ስለዚ እንታይ ኢና ዘለና፣ 9 to 5 ትሰርሕ ኣለኻ፣ ነታ ክላስ ናይ 3 ወርሒ ኣብቲ ናትካ ፍሪ ታይም እንድሕር ወሲድካያ ናይ 3 ወርሒ ድያ ትውድእ። ኣውቶሞባይል ንኣብነት መካኒካል ናይ ኦይል ናይ ገለ ጥራይ ትቕይር እንድሕር በላ እንድሕር 2 ወርሒ ዘድልያ ኮይና ወሲድካ ኣላ። ስለዚ ናይ ባዕልኻ ኡበር ኣለካ፣ ቀዳምን ሰንበትን ኣብታ መኪናኻ ተን ዘድልያኻ ሳፕላይስ ትፅዕነን ኣብታ ትራክ ገዛ ገዛ ትዘውር ትቕይር ኣላ። ወይ ከዓ ሸቓቕ ናይ ሓደ ጎረቤትካ ናይ ሓደ ሓውካ ትዕበስ እያ፣ ኩሉ ሻዕ ንድውል ኢና ቴክኒካል ትብልኻ። ስለዚ ንሳ ንእሽተይ ተማሂርና ብልካ ቀዳምን ሰንበትን ጥራይ ንዓኣ ኣየ I'm open ቀዳምን ሰንበትን። ኣብ ሬስቶራንት ዘሎ ናይ ሓበሻ ድዩ፣ ኣብ ናይ ሓበሻታት ብዙሕ ሓበሻ ዝኣትውሉ ድዩ፣ ኣብ ፌስቡክ ድዩ፣ ፖስታት ጥራይ ግበር ናትካ ተኣሽሙ ማለት ሰቸንቱ ኣሰላ። So profit ኢና ንብል ዘለና፣ we are just making profit። Babysitter yeah ቆልዑ ምሓዝ ኣብ ገዛ mothers and grandmothers ኣለዋና, right? Instead of ደቅኻ ናብ ካልእ ዝኸዱ እንድሕር ማዘርስ ካልያ፣ so you mother need to make money too, yeah, living it። So ደቅኻ ክትሕዝ ትኽእል፣ ደቂ ሓውኻ ክትሕዝ ትኽእል፣ ጎረቤትካ ክትሕዝ ትኽእል፣ ክሳብ ሓሙሽተ ቆልዓ ክትሕዝ ትኽእል እያ። So you make money። ወይ እውን ሰበይትኻ ኣብ ገዛ ኣላ, right? She wants to make money። ካብ ደቅኻ ጥራይ ኮፍ ኢላ ተብሎም። All is what? Profit። All is talks about money። ኣብዚ ቻነል ብዛዕባ ገንዘብ ኢና ንዛረብ ዘለና ሕና፣ ብዛዕባ change life ኢና ንዛረብ ዘለና፣ ብዛዕባ ናብ ቤተክርስትያን ምኻድ ወይ ከዓ ምቕዳስ ምባልን ኣይኮነን። So we are talking about business and economics and finance። Simple ኣሕዋት፣ why you are speaking about money ካይትብሉ ማለት እዩ። This is me። My lecture is only about finance, economy, change life። So ክልተ ቆልዓ ድዩ ሓደ ቆልዓ እንተልዮም፣ why just ጎረቤት ቆልዑ ክልተ ጸዓዲ እዮም ክልተ ጸለምቲ እዮም whatever ምስኦም ዘይተውዕሎም? Make the money። ካብ ሓደ ቆልዓ let's say about ዋ 200 ቅርሺ on average ማለት እዩ። 200 ቅርሺ ድሕሪ ክልተ ቆልዓ ኣልዮማ፣ yeah፣ ሰለስተ ቆልዓ እንተልዮማ 200 200 600 ቅርሺ። ሄ 600 ቅርሺ ኣበይ ይርከብ? ምክንያቱ መውዓል ኣይተርፋን እዩ። ነቲኦም ክትብል ነቲኦም ክትብል፣ of course ዲያፐር ክትቅብር እያ፣ no free። መግቦምን ገሎምን ተደልዩ ተዓሽጊ ክመፅእ፣ you don't have to spend what it። እንድሕር ፍሉይ ስምምዕ ኣልካ መግቢ ክሰርሓሎም ኮንካ ከዓ yeah, your money is gonna bump up። እዚ ን average ኣነ ስኢለ ዝህበኩም ዘለኹ ብግምት እምበር ካብኡ ንላዕሊ ክኸውን ይኽእል። Just I have no idea about this። So dog sitting፣ ከልቢ ብጣዕሚ ደልይዎ እዮም እዚ ኣሕዋት። እንታይ what is this ደስ በለ፣ no፣ ብጣዕሚ ደልይዎ እዮም እዚ ፕሮፌሽናል። ኣነ ከልቢ ዘዛውር እየ ከልቢ እውን ዝሕሉ እየ እንተኢልካ ግዜ ተሊካ ኣቢልካ ኮንካ፣ so you can make money, man። ኣሕዋት ኣብዚ ክዛወሩ ቫኬሽን ክኸዱ ፍላይ ክገብሩ you know that ይደልዮም። So man, this is money። And then cleaning company፣ ፅርየት ናይ ገዛ ምፅራይ፣ simple። ቀዳምን ሰንበትን ጥራይ ከማን ክሰርሓ ትኽእል ኢኻ። ገዛውቲ እንዳኸድካ ምፅራይ ማለት። Pest control, you can make money። Start whatever you want። ኣበይና ኢኻ ንስኻ ዘለካ፣ እንታይ ዓይነት ፊልድ እዩ ደስ ዝብለካ ንስኻ፣ ኣበይ ከተድምዕ ትኽእል ማለት እዩ። ከተድምዕ ጥራይ ዘይኮንካ ናበይ ከ ክመርሓካ ክእል ንሱ ፕላን ክህልወካ እዩ፣ ጎል ክህልወካ እዩ፣ ንቅድሚት ዝመርሓካ ነገር ክህልወካ እዩ። So ኣነ እንድሕር በዚ በዚ ከይደ ኣብዚ እቲ ጎል ናተይ ክትብል ትኽእል ኢኻ። You start YouTube channel. It's easy to start. Do you have a content? ክትብሎ ደለካ ኣለካ ድዩ? ክትዛረቦ ትደሊ ኣለካ ድዩ? ክትምህሮ ትደሊ ኣለካ ድዩ? You can do that. Extra, extra, extra income ማለት እዩ። Become photographer፣ ሰኣላይ፣ ኤዲት ግበር፣ ዲዛይን ግበር። ዋው፣ ኮርስ የድልየካ ኣሎ? Yes, do it. Simple car wash፣ ቀዳምን ሰንበትን ከይድካ ኣብቲ ጎረባቢትኻ መኪና ዝሕፀቡ እንድሕር ከይድካ ስራሕ። 1-3 labor ኣብ USA, we are about at this time about 9.6 million short jobs ኣለና። 9.6 ሚሊዮን ሾርት፣ ሕፅረት ናይ ሰራሕተኛ። ስፔሻሊ ኣበይ ኢኻ? ኣብቲ ሌበር እዩ፣ ኣብቲ ታሕተዋይ ሌበር ማለት። So you can do this. ካር ዋሽ ጀምር። ሜቢ ፅባሕ ንግሆ ሓደ ስፓት ረኺብካ ናይ ባዕልኻ ካር ዋሽ ተኻሪኻ ራን ክትገብር ትኽእል። Maybe if you have a plan business ማለት እዩ፣ whatever it is. So easy money። ካብዚ ሓንቲ መኪና ሕፀብ ትኽእል፣ 60 70 ቅርሺ ቻርጅ ክትገብሮም ትኽእል ኢኻ። ኣስ ቲፕስ ኣለካ፣ ካልእ ካልእ ኣለካ። So what, it doesn't cost you. Power wash house, by the way, power wash house already ኢልና ኢና ኣብቲ ላዕሊ ማለት እዩ። ኦኬ፣ እስኻ ሳዕሪ ምቑራፅ፣ ስኖው ምፅራግ፣ ያርድ ምክንኻን፣ ኣግራብ ፅቡቕ ምትካል፣ ሰርች ግበር እንታይ ዓይነት ገረብ ትተክል። ስለዚ ሰርች ጌርካ፣ ሓደ ዲዛይን ጌርካ፣ ኣብ ኢንተርነት is everything. So ንሓንቲ ያርድ ከመይ ፅቡቕ ትመስል ኢልካ እንድሕር ሰርች ጌርካ፣ ፅቡቕቲ መልክዓን ፍላወርታትን ኩሉ ተማሂርካዮ ተላሊኻዮ፣ ሜቢ 3 ወርሒ ጥፊእልካ ነዚ፣ then go somebody ኣብ ኣፍ ደገ ማዕፆም ጠቅዓ ኣሎ። I have this, actually I don't see. Yes, show this. I don't know if you can see that. ንኣብነት ዝመፃኒ ንዓይ ማለት እዩ። So they can do this all designs and everything. So I like them. I'm gonna call them ማለት እዩ። They can charge you፣ እዚኦም ትብለሎም ፅቡቅ እዮም ዝገብርዎ እቲ ናትካ ያርድን ገለን። So 5,000፣ 6,000፣ 7,000 ቻርጅ ይገብሩ። So እሱ ጥራይ ኣይኮነን። ሳዕሪ ንባዕሉ ትከናኸነሉ እንድሕር ኮንካ ኣብ ወርሒ፣ ኣብ 2 ሰሙን፣ ኣብ ሰሙን ኣብ ሰሙን ትቆርፀሉ እንድሕር ኮንካ፣ yeah, they charge you 50, 60. ኣይዝቱ ኣነ ከምኡ እዩ ነይሩኒ ማለት እዩ። ሕጂ ዳ ጠፊኡኒ እምበር። ምክንያቱ ግዜ የብልካን፣ ንስኻ ካልእ ስራሕ ስለ ዘለካ እዩ። Of course እታ ግዜ ዘለካ ኸ ካልእ ክትገብር ደሊ ትኽእል ኢኻ። So part of ናይቲ ጆብ ክሳብ ዝኾነ ማለት እዩ። To me, no, I don't do that anymore. So why not me ማለት እዩ። So ኩሉ ሻዕ እዚ it's very good money. ስኖው ክመፅእ፣ ስኖዋት ባሬላኻ ሒዝካ ሬዲ ኩን፣ ፅረግ። Make the money. እስኻ እንድሕር ኣብታ ከባቢኻ ፖፑላር ጌርካ፣ ኣብታ ጎረባቢትኻ እንድሕር ፖፑላር ጌርካ፣ ስፔሻሊ ያንግስት ተምሃራይ እንድሕር ኮንካ፣ you're like እዚ is a good job. It's good to start. Everybody በዚ ጀሚሩ ካልእ ለውጢ እዩ ዝምፅእ ማለት እዩ። Delivery package like Amazon and things ማለት ከም ዝፈልጦ ማለት እዩ። ቋንቋ ፅቡቅ ትኽእል ኢኻ ኣምሓርኛ፣ ቋንቋ ፅቡቅ ትኽእል ኢኻ ትግርኛ፣ ቋንቋ ፅቡቅ ትኽእል ኢኻ እንግሊሽ፣ ያ ኢንተርፕሬት ግበር፣ ተርጉም፣ ወረቃቅት ተርጉም ኣሎ። ኣብ ናይ ኣፕሊኬሽን ሓግዝ። Make the money. ኮቺንግ፣ ኮቺንግ ክብል ከለኹ ላይክ ብሕልፊ ንዓና ሃንዶ ሓደ ንፉዕ ኮች መፂኡ ኣነ ገንዘብ ከኽፍለኩም እየ፣ ደቅኹም ቀዳም ቀዳም ኣብዚ ሜዳ እዚ ይምፁለይ ኢሉ ሓደ ሓበሻ እንድሕር መፂኡ፣ so he create team እንድሕር ገይሩ፣ ኩዕሶ እግሪ ድዩ ኩዕሶ ቮሊቦል ድዩ ገለ ፊልድ ዘለዎ ክእለት ዘለዎ ማለት እዩ። እንድሕር መፂኡ ኸ it's easy, everybody is happy. ደቅና ክፃወቱ ንደሊ ኢና። So ኮቺንግ ቲም ይገብር ኣሎ እሱ። ሜቢ ንዓኒ ወርሒ ክንደይ ክኸፍሎ ይኽእል? ንሓደ ውላደይ 200 ክኸፍሎ ይኽእል፣ 100 ክኸፍሎ ይኽእል። It's depend ናይቲ ኤሪያ ክንደይ ትገብር ማለት እዩ። So እንድሕር ሓደ 20 ተምሃሮ ረኺቡ ኮይኑ ክልተ ጋንታ ሰሪሑ ኣሎ ሰብ እዚ፣ ክልተ ጋንታ እንድሕር ኣማዕቢልዎም፣ so yeah፣ ካብቶም 20 ተምሃሮ ላይክ ንበሎ ኣብ ወርሒ ሓደ ተምሃራይ 100 ቅርሺ ይርከብ። ናይዚ ኩሉ ምክንያቱ 2 መዓልቲ 3 መዓልቲ ትሬን ከግብሮም እዩ፣ ከፃውቶም እዩ። Yeah, almost 2000 ኢንካም ይረክብ ኣሎ ሰብ እዚ። ኤክስትራ ታይም እዩ። ንግሆ ክሰርሕ እዩ። 3 መዓልቲ ትሬን ነግብሮም እንድሕር ኮይኑ ቀዳም ድዩ ሰንበት ድዩ ከኣወዳድሮም ክኸውን እዩ ማለት እዩ። Sell food from, sell, okay, food from food trucks. Food trucks ኣሕዋት፣ እዚ especially Mexicans ብጣዕሚ እዮም ዝጥቀምሉ እዚ። ሓበሻ ከዓ yes፣ ምግብና ሬስቶራንት ጥራሕ ኣይኮናን ክንካረ ዘለና፣ ቦታ ጥራሕ ኣይኮናን ክንካረ ዘለና። So you can rent space ኣሎ፣ ቢግ ላንድ ዘለዎም ቦታታት ኣሎ። It happens. So most እንድሕር ዝመፁ ካብ ሓደ ቢዝነስ ተሊኻ እንታይ ስፓኒክ እዮም ዝመፁኻ። ንስኻ ከዓ ናይ ሓበሻ መግቢ እንድሕር ኣብ ፉድ ትራክ ኣለካ ኮንኩ ንእሽተይ ክትገብራ እንድሕር፣ it's easy. License requirement እውን it's very easy ማለት እዩ። ክትገብራ ትኽእል ድሕር ኮንካ ከምታ ረስቶራንት ትፅበያ ይኮንካ። ንሳ መግብኻ ድዩ ሶዳ ኣብኣ ቺፕስ ወዲ ቺፕስ ጌርካ ገለመለ ኣብ ፅዑቕ ዝኾነሉ ኤርያ ቦታ እንድሕር ረኺብካ ናይ ሓደ ፓርኪንግ ሎት ኣብኣ እንድሕር ኮፍ ኣቢልካያ ቀዳምን ሰንበትን ጥራሕ ነታ መግብኻ ናይ ሓበሻ እንድሕር ኣላሚድካዮም ፃዓዱ ከዓ ይለምድዎ ኣለዉ። So you just blowing your business up። ኣብ ጥቃ ኮሌጅ ዘሎ፣ ኣብ ጥቃ ቤት ትምህርቲ ዘሎ፣ ኣብ ጥቃ ሃይ ስኩል ዘሎ፣ በቃ ቢዚ ሞል ስትሪፕ ዘሎ ኤርያታት ረኺብካ ደሊቨር እንድሕር ኣብኡ ክትገብር ጀሚርካ they will love it። Instead of ቀዳምን ሰንበትን ሸውዓተ መዓልቲ ሰሪሕካ ከማን ኣይትውደን ስራሕ እዚ። You gonna be like top man። So in average how much you can make of this? It's easy, you can make what? Let's say ንስኻ እንታይ ኢና ዘለና ዘለና 5 days ስራሕ፣ sorry, 2 days ስራሕ፣ ክልተ መዓልቲ 5 hours። So let me do this calculation. Okay, 2 days, 5 hours፣ ጠቕላላ ክንደይ? 10 hours ሰሪሕካ ኣለኻ ኣብ ሰሙን ማለት እዩ። 10 hours on average። እዚ ንኩሉ ንብል ዘለና ክሳብ on average 25 ቅርሺ just minimum እያ ነዝበኩም ዘለኹ። Of course ካብኡ ንላዕሊ። So ኣብ ዓመት you can make it out like ኣብተን 53 weeks ማለት እዩ ክሳብ 13,000 ከተእቱ ትኽእል ኢኻ ብሰዓታት እንድሕር ኣቨሬጅ ወሲድናዮ። ንስኻ ደሓን ዝኾንካ ኮንትራት ብሕልፊ ከም ዝበልናዮ ናይ ያርድ ሴል ናይ ያርድ ገለመለ ገለመለ ትጥቀም ድሕር ኮንካ ግን እዚ ግን ኮንትራት ትወስድ ንእሽተይ ነገር ደድሕሪ ገዛኹም ከዕርየልኩም እየ፣ እንታይ እዩ፣ ክባ ክገብረልኩም እየ ያርድኹም፣ whatever it is፣ ክልምፀልኩም እየ ገዛኹም ለማፅ እንድሕር ኮንካ ገለኻ እንድሕር ንእሽተይ ኮንትራት ትወስድ ኮንካ ከፅርየልኩም እየ ትብል ኮንካ on average ሓንቲ ኮንትራት ክሳብ 2,000 ክትረኽባ ትኽእል minimum። So you can make what? Almost 24,000 a year። So ልዕሊ 13,000 ዶላር ኣታዊ ብክንደይ? ብ only 10 hours a week፣ 10 ሰዓት ኣብ ሰሙን እዩ ዘሎ ንዓኻ ባዘር ዘይገብረካ። ተወሲካሉ ከዓ ካብዚ 24 ንላዕሊ ይኸይድ ማለት ልዕሊ 13,000፣ 13 ክኸውን ይኽእል፣ 24 ክኸውን ይኽእል። Maybe ገሊኡ እውን ድሕር ደሓን ፕሮፌሽናል ሊካ ከዓ then 50,000 ክኸውን ይኽእል እዩ። ተመክሮ እንዳጥረኻ ምስ ጥረኻ ዋጋታት እንዳወሰኸ ወሰኽ ፕራይስካ እንዳወፀ ዋላ ንምንታይ ሓንቲ ዓመት they don't just make it 5,000 for one year? For sure next year it's going to be double, 10,000. I'm very sure the inflation shows too። እንታይ ስክል የድልየካ? እዚ ተመክሮ የድልየካ፣ ብዙሕ ትምህርቲ የድልየካ፣ ብዙሕ ገለ የድልየካ። ነቲ ብዙሕ ትምህርቲ ዘድልየካ ቁሩብ ናይ ሓሙሽተ ወርሒ ሽዱሽተ ወርሒ እንተኮይኑ ድማ እስ ናይ ባዕሉ ጆብ እዩ ማለት እዩ። So ኣብነት ኢና ክንመፅእ ሕጂ ናብ ካልኩሌሽን ከይድና። እዚ ንስኻ ኤክስትራ ተእትዎ ዘለኻ ገንዘብ እዩ። ኩሉ ሻዕ we are talking about what? Business in here, investing in here። So ካብ 13,000 ኣታዊ ረኺብካ ኣለኻ። እዚ ካብ Okay, you got it right። ካልእ ደስ በለ ይዛረብ ፀኒሑ። ቅድሚ ሕጂ ዝገበርኳ ቪድዮ ኣሕዋት ካብኣ ክወስዳ መበገስ ስለ ዝኾነትኒ እያ። ካልእ ኣይኮነን ናብታ ካልኩሌሽን። ሕጂ ግን ኣብዚኣ ኢና ክንኣቱ ማለት እዩ። ስማዕ ኣለኹ መስለኒ ድምፀይ ፅቡቅ። ስማዕ ኣለኹ ዶ የኒ? እስኪ ስማዕ ፀኒሐ እያ። ሕጂ እስኪ ሓደ ሓደ በሉኒ ስማዕ እንተልየ ኣብ መንጎ የእትው ኢለኩም። So ንሕና እንታይ እዩ፣ ከመይ ጌርና ሚለን ንገብር እዩ ትሕቶ። 10 ሰዓት ኣብ ሰሙን። እዚ 10 ሰዓት ኣብ ሰሙን ከዓ መዓት ሰዓት ኢና ኣምፂና ዘለና ካብታ ቪድዮ ከም ተምሃርና ኣሕዋት ማለት እዩ። እዚኣ ቪድዮ ኣብኡላ ሕጂ እውን ደጊመያ ኣለኹ ብዝቕልል ዝበለ። ስማዕ ኣለኹ ዶ? እስኪ ሓደ ሓደ በለኒ የኒ ገሊእኩም ኣለሰን whatever ሰላም። So thank you። ሕጂ እንታይ ኢና ንብል ዘለና ኣሕዋት? ተን ገንዘብ ሰን ከዓ ሲ ናብታ ሚለን ደኣ ከመይ ገይሩ እዩ ደስ በለ ምፅእዎ ዘን ሚለን? Again ክደግማ እዚኣ S&P ተመላሲ ን50 ዓመት ዝኣክል ክሳብ 2024 ወርሒ 4 ማለት እዩ ከባቢ 11.35 ተመላሲ ገይሩ ኢልናዮ። Simple። እዚ ሳይድ ሃስል ዝገበርናዮ ገንዘብ ኢና ንሕና ከነምፅእ ማለት እዩ። እዚ ሳይድ ሃስል ዝገበርናዮ ገንዘብ ኦኬ ንሱ ኤክስትራ ዝያዳ ገንዘብና ኢና ኢልናዮ። ሳይድ ሃስል ማለት ጎድናዊ ስራሕ ይሕዋት። ኦኬ እቶም ብኡ ትሰርሑ ሞያኹም ዘማዕበልኩሞ ናብኡ ላዕሊ ዝኸደ እሱ ካልእ ሕቶ እዩ። ፅቡቅ። ግን ተን ገንዘብ እዚአን ሲ ከመይ ጌርና ነእትወን? 13,000 ኣብ ዓመት ኣእቲና ርኢኹሞ። እዘን 13,000 ኣብ ዓመት ከዓ almost 1,083 እየን ተመቒልካየን ማለት እዩ። ኣብ ወርሒ። ብተመላሲ ሂስትሪ ነግረና ከም ዝሃለወ ከዓ እንድሕር እዘን ገንዘብ እዚአን ብምልአን ከዓ እንታይ ኢና ንገብረን ዘለና? ንዓና ንኢንቨስትመንት ዝኾና ገንዘብ ኢና ንሰርሕ ዘለና። ንዓና ንመማዕበሊ ቁጠባና ኢና ንሰርሐን ዘለና። እዚአን በዚአን ኣይኮንና ንነብር። ኣታዊና ኣለና፣ ስሩዕ ስራሕና ኣለና። ምናልባት እዚ ግን ከም ፉል ታይም ክንቅይሮ እንተኮይና ከዓ ኣታዊኡ ካብኡ ንላዕሊ ክዓቢ ኣለዎ ማለት እዩ። እዘን ገንዘብ እዚአን እንድሕር ኣፊርናየን፣ ምክንያቱ ካልእ ህይወት ኣለና፣ 10 ሰዓት ኣብ ሰሙን ንሰርሕ ኣለና፣ ወይ እውን 7 ሰዓት፣ 8 ሰዓት፣ እሱ ከዓ ምስቲ ኢንፍሌሽን ዝበልናዮ እንዳዓበየ እውን ይዓቢ እቶተትካ። እንተኸይደን እኮ ረኣይዎን ኣሕዋተይ፣ ናብ 2 ሚልዮን ኣብ 25 ዓመት እየ ዘለኹ። ነዊሕ ዓመት እዩ ኩሉ ሻዕ። ኣብ 20 ዓመት፣ ን20 ዓመት ከምዚኣ ጌርና ንስራሕ ንበሎ። 1 ሚልዮን ገንዘብ ሒዝና ኣለና። ወረ ንጀምሮ ብ1000 ቅርሺ እየ ጀሚረ ኣነስ። ወረ ንጀምርን ድሕሪ ዓመት ተን 13,000 እንደነእትወን ኣብ ቀዳመይቲ ዓመት። ራእይዎ፣ ተን 13,000 ዋጋ ከም ዘምፃ ራእዮ፣ ናብ 1.1 ሚልዮን። እዚ ታሪክ እዩ ማለት ሂስትሪ እዩ። ትኽክል ንህለኩም። S&P ኢንደክስ ን50 ዓመት 11.35 ተመላሲ ገይሩ። ሲምፕል። ኣብ ገሊኡ ዓመት ሃይ ነይሩ፣ ኣብ ገሊኡ ዓመት ዳውን ኮይኑ፣ ኣብ ገሊኡ ዓመት ከዓ ያ ኮምፕሊትሊ ዚሮ እውን ነይሩ ማለት እዩ። ግን ኣቨረጅ ወሲዱ እዩ ናብዚ መፂኡ ዘሎ። እንድሕር S&P ክንሪኣ ኮይንና፣ let's say S&P ኢንደክስ እንተርኢናያ፣ ንኣብነት ሪሰንትሊ as of today ንህለ፣ ንኣብነት እዛ ዓመት እዚኣ year to date ናይ ሕጂ ዘለና ትርኢ ኣለኻ 11.85። ካብ ዝሓለፈ ዓሚ ክሳብ እዛ መዓልቲ እዚኣ almost 11.85 ወሲኹ ኣሎ። 561 ቅርሺ ማለት እዩ። ኣብዚኣ ኢና ኢንደክስ ንሕና ንገብር ዘለና። ኣብዚ እቲ ኮምፓውንድ ኢንተረስት ኣሕዋት፣ እሱ ኮምፓውንድ ኢንተረስት ዝበሃል ኣሎ። ብዛዕባ ኮምፓውንድ ኢንተረስት እውን ምሂርና ኢና ማለት ከመይ ገይረን እቲ ገንዘብካ ገንዘብ ዝወለዶ እቲ ገንዘብ ከዓ እንዳዓበየ ይዓቢ ማለት እዩ። እዚ ሪስክ ኣለዎ ዶ? ኤቭሪ ኢንቨስትመንት ሪስኪ። እዚ ግን ካብቲ ሪስክ ለስ ጠቕላላ ውሕድ እዩ። ኣሎ እኮ እንታይ ደኣ ኣይበልኩን ዳ ተስላ እኮ ኣይበልኩን፣ ግሮዝ ስታክስ እኮ ኣይበልኩን፣ ሪል ኢስቴት እኮ ኣይበልኩን፣ ካልእ ኢንቨስትመንት እኮ ኣይበልኩን። ላይክ ሲምፕል ኢንደክስ ኢና ከይድና። እዚ ብETF ጌርካ ከተውርዶ ትኽእል ኢኻ። VOO ኣሎ፣ SPY ኣሎ፣ ወትኤቨር ከም ደስ ዝበለካ። ኣብ ቬንጋርድ ክትከይድ ትኽእል ኢኻ፣ ኣብ M1 ፋይናንስ ክትከይድ ትኽእል ኢኻ፣ ኣብ ደስ ዝበለካ ዋላ ኤውሮጳ ሃሉ ኣብ ዝኾነ ከተዋፍር ትኽእል ኢኻ። እንታይ ገይርካ ንዓኻ? ዋላ ሓንቲ ንሕና ዝገበርናዮ ነገርስ ዋላ ሓንቲ የለን። ብሲምፕል ኢና ከይድና። ብሲምፕል ኢና ከይድና። በቃ ኣብዚ ውሕስ ስለ ዝኾነ በቃ በዚ ከይድና ኣለና። So 5 years ናቱ እንድሕር ኬድካ ረኣዮ። Almost 92.75፣ 92.75 እንድሕር ን5 ዓመት ዘቕልካ 18 rate of return ገይሩ ማለት እዩ። ብ18 ተመላሲ ገይሩ ናይ 5 ዓመት። ከምኡ እንድሕር ተረኺቡ እሞ ኸዓ ብ18 ንኣብነት ማለት እዩ። ብ18 ነጥቢ ገለ እያ ትብል፣ ነጥቢ 35፣ 18.35 ክንወስድ ኢና። ከምኡ እንተመላሲ ን5 ዓመት ተዝኾይኑ ኸዓ ናይ 5 years ዋላ ተን ገንዘብና 13,000 መበገሲ 1000 ቅርሺ ማለት እዩ። Beginning of the year still 139,000 ገንዘብና እኮ እዚአን እየን ኣሕዋተይ። ተን ንሕና ካብ ጅባና ሰሪሕና ነእትወን ዘለና ንህለኹም እዚአን ክልተ እዚአን 64,000 ዘእተናየን ወርሓውያን 13,000 ከዓ መበገሲ ዝገበርናየን እየን። ወለድሲ 61,000 ረኺብካ 5 ዓመት ኣብ S&P እንተትኸይድ ነርካ ዝሓለፈ 5 ዓመት ሲ 13,000 መበገሲ ጌርካ እቲ ሳይድ ሃስል ዝገበርካዮ ገንዘብ እንተእትዎ ነርካ እዚ ገንዘብ እዚ ምሃለወካ ማለት እዩ። ወለድ 130 ዳውን ፔይመንት ንሓደ ገዛ ፍርቂ ገዛ ከገዚእካ ኣለኻ። ኣብ ባንክኻ ራእዮ፣ ኣብ ባንክኻ 80,000 ኮፍ ኢለን ኣለዋ። እዚአን እኮ ኦልሞስት 77,000። ኣብ ባንክኻ ናይ 5 ዓመት ሰራሕካ ከባቢ 80 ኣሎ። ኣብ S&P እንተዝኸውን ነይሩ ሲ 130 ምኾነ። እዚኣ ሕዝዋ። 5 ዓመት ሰሪሕካ ኣብ ባንክኻ ክህሉ ይኽእል እዩ 80,000። ኦራይት፣ እዘን 80,000 5 ዓመት ኣብዛ S&P ተዝነብራ ነይረን ግን ላይክ it is 139,000 ምኾነ። ሓደጋ ኣሎ ድዩ? ሓደጋ ኣሎ። ሂስትሪ ናይ S&P ግን ሓደጋ ይረኣና ንሕና። ሂስትሪ ናይ S&P ግን ወላ ሓንቲ ኣይረኣናን። ምክንያቱ እንታይ ኢና ኢልና ን50 ዓመት ብዘይተኣደነ 11.35 ኣምፂኡ። ኦኬ፣ ካልእ ካብኡ ንላዕሊ ሃርድ ክትከይድ ትኽእል ኢኻ። የስ፣ ካብኡ ንላዕሊ እውን ከቢድ ክትከይድ ትኽእል ኢኻ እንተደሊኻ። ተስላ እኮ ኣሎ፣ ኢንቪድያ እኮ ኣላ፣ ኢንዲቪጁዋል ስታክስ ማለት እዩ። Thank you, thank you everybody. So ካብኡ ንላዕሊ let's say this ብሓንሳብ ሰርች ንገብራ። Let me do this. ንኣብነት ተስላ። Alright, if I invest 10,000 in Tesla, 10 years. ኣብ ልክዕ ሸር ገብረኩም ንኣብነት ማለት ካብኡ ንላዕሊ ክንከይድ ንኽእል ኢና። ኣግረሲቭ ተኮይና ኦኬ፣ ሪስክ ኣሎ፣ ካልእ ኣሎ፣ ምስኡ ዝተኣሰር ኣሎ ማለት እዩ። Look this. 10,000 ኣብ ተስላ ኢንቨስት ዝገብር ነይረ ቅድሚ 10 ዓመት፣ ሕጂ ብክንደይ ምሃለወ? 124,000 ምሃለወ። ኣብ ተስላ 10,000 ኣይተወሰኹን ወርሓዊ ይገበርኩን። 10,000 ኣብ ተስላ ኢንቨስት ዝገብር ነይረ ማርች 31 ኣኮርዲንግ ናብ ሰለስቲኣ ማለት እዩ፣ 124,000 ምሃለወ ገንዘበይ። ኣብ S&P ኢንደክስ ኣይኮንኩን ኣነ እቲ ካልኩሌት ገይረ። ነተን ሚእትን ገለን ንክረክብ 5 ዓመት ከይደ። እንደገና ከዓ ክንደይ ገንዘብ ኢና ኮንትሪቢዩት ጌርና ርኣዮ። ኦልሞስት 80,000 ኢና ጌርና ኣብ S&Ps ነለኩም። 61 ኮንትሪቢዩትድ ማለት እዩ። 61 ወርሓዊ ዘእተኽዎ እዩ 6,000 ቅርሺ፣ መበገሲ 13። ተስላ ግን እንታይ ዝብለካ ዘሎ? 10,000 እንተዝገብራ ነይረ ኣብዚኣ ሲ ድሕሪ 10 ዓመት ሲ 124 ምኾነ ነይሩ። Let's change this ኣሕዋት፣ ብሓንሳብ ካልኩሌት እዚኣ። Let's work this source እዚኣ ንልኩም። Okay, let's find rate of return. Okay, rate of return calculator. Let's find the rate of return. Okay, is this ንዓ ክንረኽባ ኢና ነታ rate of return ማለት። ኣማውንት ክንደይ ኢንቨስት ገይሩ ሰብ እዚ? 10,000። ኦኬ፣ ክንደይ ኣማውንት ተመሊስዎ ኢልና? 124,145 ድያ ከማን። ንክንደይ ዓመት ይኸድ ኢልናዮ? ን10 ዓመት። 2014 ጀሚሩ ኣሎ። No, sorry, 2014 ጀሚሩ ኣሎ። ከማን 2014 ጀሚሩ ኣሎ። ወርሒ 5 ንበሎ። Then ሕጂ ከዓ alright, 2024 05 27። ነቲ እንታይ እየ ከምፅእ ደሊ ምስልኩም፣ ነቲ annualized rate of return ንክረክብ ኢለ እቲ ካልኩሌሽን ዝጥቀም ዘለኹ። Alright, ተስላ ብ10,000 ኣዋፊሩ ን10 ዓመት 124,000 ረኺቡ። እዚ ሪስክ እየ ዝወስድ ዘለኹ። እዚ ሃይ ሪስክ ሃይ ሪዋርድ እዩ ኩሉ ሻዕ። ክንደይ annualized ROE ገይሩ? 28.65። Let me back to that calculator ኣሕዋት። ኢንቨስቲንግ ካልኩሌተር፣ ምክንያቱ ክወዳድረ ስለ ዘለኒ እቲ ሓደ። ኦኬ፣ ባክ 10,000 እትዋ ማዕረ ክምፅእ ኣለኒ ማለት እዩ። ን10 ዓመት እያ ከይዳ። ክንደይ እዩ ረኺቡ ርኢኹሞ ዶ? 28.65 ተመላሲ ናይ ተስላ ነይሩ። ኣንዋላይዝድ ዋላ ሓንቲ ይነበሮን፣ ዚሮ ኮንትሪቢዩት ኣይገበረን፣ ዚሮ። ካልኩሌት ንግበሮ end of the year 124,000። ኣይኮን ናምበራት ቁሩብ ለውጣት ክምጥ 124,000። ተስላ ክንደይ ኣመሊሳ ኣሎ ኣብ 10 ዓመት? 28.65። እዚ እንተኸይድካ ኸ ካብኡ ንላዕሊ እዚ ክትገብር ትኽእል ዲኻ? የስ። ያንግ ጀነሬሽን እንድሕር ኮንካ፣ መንእሰይ እንድሕር ኮንካ ነቲ ሪስክ ክትወስዶ ትኽእል ኢኻ። ደስ በለ ይወስዳን እዚኣ። Look this. እንታይ ኮይና? ሶርስ ስቶክስ ኣሕዋት፣ ካልእ እኮ ኣይኮነን። ንሕና ካብ ሶርስና ንብገስ ዘለና፣ ካብ መንም ካብ ባዶ ተላዒሉ ይኮነን። ንህለኩም ተስላሲ ኣብዚ 10 ዓመት ክንደይ ተመላሲ ገይራ ርኢኹማ? እታ ካልኩሌተር ናብዚ ኣምፂናያ ማለት እዩ ንክንረኽባ። 28.65 ተመላሲ ገንዘብና መፅዩ። Then ብኸምኣ እንድሕር ኬርካ እታ 10 ዓመት ኮፍ እንተኢላ instead of 10 years ናይ ተስላ ኮፍ እንተቢልካ መጀመርያ 10,000 ጥራሕ ኢኻ ከፊልካ ዘለኻ። 20 years እንድሕር on average ከምዚ እንድሕር ከይዳ ገንዘብካ ክንደይ ክመፅእ? Almost 1.5 million መፅእ ኣሎ። I'm not lying. ኣነ ሕሱ ይኮንኩ ዘለኹ። That is source in here. So 1.5 ገንዘብካ ናትካ ኮንትሪቢዩተር ዝገበርካያን ገንዘብ ዘእተኻያን 10,000 ጥራሕ እየን። ካልእ ዋላ ሓንቲ ወሰካን 10,000 ኮፍ ኣቢልካያን ጥራሕ ኢኻ። 10,000 ሲ you know that. ምናምን ኣብ ገዛና ስኢልና ሶፋ ንቕይረን ኣብ ዓመት፣ ከምዚ ከማይ ሕማቓት ተኾንኩም ማለት እዩ። ኦኬ፣ እዚ ሂስትሪ እዩ፣ እዚ ነጊሩና እዩ፣ እዚ ፀኒሑ እዩ ድብል ኣለና። እዚ ከ ከምኡ ድዩ ክቕፅል? የስ፣ ከምኡ እዩ ክቕፅል፣ ይቕየር ማለት ኣይኮነን። ናብዚ ኪዱ፣ ኣነ ፋይናንሻል ኣድቫይስ ኣይኮነን፣ ሪኮመንድ ኣይገብረኩምን። እዚ ክትወስድዎ ተደሊኹም ጎ ሄድ፣ ብሕልፊ ያንግ ተሊኻ እንታይ ንዓኻ ከብደካ? Let that throw that money ኣብኡ ሱቕ በላታ ገንዘብ 10,000 ሱቕ በላ ትዕበ። ኣብ ሓንቲ ስታክ ዋላ ትኸውን ተስላ ባንክራፕሲ ክትከውን እያ እንተሰሚዕካ ጥራሕ ከይድካ ሽጣታ ገንዘብካ። ኦኖ ተስላ ባንክራፕሲ ክኸውን እዩ እንድሕር ሰሚዕካ ጥራይ ከይድካ ኣውፃያታ ገንዘብካ። ፐርሰናል ፋይናንሻል ኣድቫይስ ትወስድላ የድልን እየ። ናይ ባዕልኹም ሓላፍነት ትወስዱ ይደሊ። ምክንያቱ ኣነ ይምህር ጥራሕ ስለ ዘለኹ፣ ተማሃርኮ ተመከርኮ ይምህር ጥራሕ እየ ዘለኹ ማለት እዩ። ይቕረታ ኣብዚኣ ተጠንቀቑ። ግን ክምህር ስለ ዘለኒ፣ ከረድእ ስለ ዘለኒ ጥራሕ እዚ በቃ ክብሎ እየ። ሶ እታ ሚልዮን በፂሕካ እያ። ራይሖ ዶ? ብ10,000 ሲ 1.5 ሒዝካ ኣለኻ ማለት እዩ ኣብ ተስላ እንተተዋፊርካ። ምክንያቱ ከመይ ጌርና 28.65 መሊሳ ተስላ ንዝብል ሕቶኻ ካብዚኣ ሶርስ እዚኣ ተተበጊስና 10,000 እንተዘቐምጣ ቅድሚ 10 ዓመት ሲ ክንደይ ምኾነት ተስላ ኢልና ካብ 2024 ክሳብ ሕጂ ሲ 124,000 ምኾነት። ናይ ተስላ ተመላሲ ከማን ኣብ ገለ ካልኩሌት ኣለኒ እንተዘይተጋግየ ናይ ኣምፅኤ ነይረ። ገሊኡ ሳምታይምስ ገለ ይርስ ሚእትን ተኣሽሙን ዝመለሰ ኣሎ፣ 700ን ገለን ሪተርን፣ ሃይ ሪተርን ዝመለሰ ኣሎ። Yeah, it's just a lot. I don't know what it is. ኣቨሬጅ ኢኻ ትወስድ ማለት እዩ። ሶ ኣነ ግን እንታይ እዩ ዘለኹ፣ ኢንዴክስ ተኸይድና ከምዚኣ ኢልና ግን በታ ኢንዴክስ ተኸይድና ግን እታ ዝበለፀት እያ። ናብ 1 ሚልዮን ሲምፕል ንኣቱ ንኽእል ኢና። ናብ 20 ዓመት ትብላ ንኽእል ኢኻ። እተን 11.35 ኣምፂልና ዘሎ 11.35 እዚ ሪስክ ይብሉን። ማን እዚ ለኻ ከባቢ 10 ከባቢ ሽሕ እቱ፣ ምክንያቱ እቲ ሳይድ ሃስል ኢኻ ዘለኻ። ኣግረሲቭ ክትከይድ ተደሊኻ ኣግረሲቭ ኣለካ። ሳይድ እንድሕር ሲምፕል ክትከይድ ተደሊኻ ከዓ ሲምፕል ኦልሞስት 1 ሚልዮን ቶፒክ እዚኣ። ወዲ 40 ዓመት እንድሕር ኮንካ ሕጂ ካብ ደስ በለ ንላዕሊ እንድሕር ኮንካ ኦኬ። መንእሰይ እንድሕር ኮንካ ሉክ ባክ በዓል ግሮስ ተስላ፣ ኤንቪዲያ ገለመለ። እንድሕር ኣነ ሲምፕል ክኸይደ ትብል እንድሕር ኮንካ ግን እዚኣ ሲምፕል ኣላትካ። ንስኻ ካብ 5 ሰዓት ስጋብ 10 ሰዓት ጥራሕ ተን ሳይድ ሃስልስ ኣዳልወን። So you are a millionaire. Can you call yourself millionaire? Yes, you can. That's what how they are millionaires start ማለት። ያ ኦኬ፣ ያ ኦኬ። ኣይ ኖው ተስፊታ ቦታ ኣሎ፣ ብዙሕ ነገር ኣሎ ምስኡ ዝተኣሰር፣ ቁርብ ፍልይ ዘብሎ ነገር ኣሎ ማለት እዩ። ያ ናይ ታክስ ከተጉድሎ ትኽእል ኢኻ። ናይ ኩሉ ነገር ኣጉዲልና ኢና ንዛረብ ዘለና። ኦኬ፣ ድደ I was ኩሉ ዶ ጸኒሑ እቲ ሸረይ እቲ ካልኩሌሽን ከርእየኩም ጸናሕኩ። እንታይ did I show this? እዚ የርእየኩም ነረ ዶ? እዚ rate of return እዛ ትርኢኹም ዶ? ከመይ ጌርና ከም ዝንረምፀ ነበርና። I hope ርኢኹሞ ትኾን ተስፋ ይገብር። ያ ሶ እዚ ግን ከተጉድሎ ትኽእል ኢኻ፣ ክትመልሶ ትኽእል ኢኻ፣ ክትከይድ ተሊኻ ካብኡ ንላዕሊ ክትከይድ ትኽእል ኢኻ። ቦታ ወሳኒ እዩ። እስራኤል ተሊኻ፣ oh, not sharing the whole screen. እንታይ ትብል ኣለሰን? Sorry, my goodness. All right, let me back that. All right, let's back again. ድሓን ሪቨርስ ገብራ ፀገም ኣይኮነን። All right, ኣብነት ተስላ ኢና ወሲድና። እዚኣ ርኢኹም ኣኹም። So እዚኣ እንድሕር if ኢንቨስት ጌርካ ካልኩሌትን ናበየ መፅአ ነዚኣ ክቕይራ ኣለኒ። እታ 10,000 ሲ ኣማውንት ኢንቨስትድ ዝገበርካ 10,000 then ሪተርን ዝገበርካ 124,000 ተመላሲ ረኪብና ኢና ኣለና። ንሳ ካብታ ሶርስና ከይድና ኣብዚኣ ኢና ተበጊስና። ሶሪ፣ ካብዚኣ ተበጊስና ማለት እዩ። So ንምንታይ ክረክብ የደሊ ኣነ እቲ rate of return annualized ሲ ገንዘብካ ማዕረ ክንደይ ኣብ ዓመት ይዓቢ ማለት ንህለኩም ብ28.65 ዓብዩ። ነዚኣ ካልኩሌሽን ነዚኣ ፖይንት እዚኣ ንምርካብ እዛ ካልኩሌሽን እዚኣ ከይደ። ቴክኒካል ሓበሻ ኤዱኬሽን ትምህርቲ እውን ኢና ንምህር ዘለና ማለት እዩ። እዚ ፋይናንስ ንምሃሮ ክላስ እዩ። How do you find ROI ኢልካ ትመሃሮ ካልኩሌሽን ኣለዎ። ሞስትሊ እዚኣ እኳ ትጥቀም፣ ኣነ ግን ኣብዚ ኦንላይን ኢዚ ክሳብ ዝኾነ ማለት እዩ ንዕኡ ነምፅኦ ኢና ዘለና። ስለዚ እዚኣ ናብ ኢንቨስቲን እንተእትየያ፣ ሕጂ ሸር ኣለኹ መስለኒ፣ እዚኣ ናብ ኢንቨስቲን እንተእትየያ እታ 10,000 እንድሕር ን10 ዓመት እያ ከይድዋ ርኢኹማ፣ ን10 ዓመት ብ28.65 ብዘይ ተወሳኺ ወርሓዊ እታ 10,000 ጥራሕ ሲ ክንደይ ኮይና ኢና ኣለና? 1 point end of, yeah, yes, 124,000 1.3 እዚኣ በፂሓ ኣላ። ኣምፂናያ ረኺብናያ ኣለና። Right numbers ኣለና ኢና ኢልና። Okay, so እዚኣ እንተ ትኸውን ነይራ እታ 10,000 ከዓ እንታይ ኢለ? እታ 10,000 ሲ ኣክንዲ ብ10 ዓመት ሲ 20 ዓመት ኮፍ ትበል። ኣነ እታ 10,000 ጥራሕ እዩ ዘለኹ ከምታ ዘለዋ ኣይተወስኸልካላን። ክንደይ ኣሎ ገንዘብካ ሽዑ? 1.5 ሚልዮን። ኦ ን20 ዓመት ክንነብር ኢና። ኦ እንታይ ሞ ክትነብር ካ እንተዘይነበርካ ካ ጥራሕ just trust ዝፀሓፈሎም ደቅኻ ድዩ ስድራኻ እንተዘይነቢርካ እታ 10,000 ኢኻ እኮ ኢንቨስት ጌርካ። ንስኻ መንእሰይ ኮንካ ወዲ 25 ዓመት ኮንካ ወዲ 20 ገለን ዓመት ኮንካ ሓንቲ 10,000 ጥራሕ። 10,000 ስለ መኪና ናይ 10,000 ክትገዝኣ ትኽእል ሕጂ። ስቶፕ፣ እታ መኪና ናይ 10,000 ኣይትግዛእ እያ ሕጂ። ናይ 2,000 ጌርካ ግዛእ ሕጂ። ወይ ከዓ ነቲ 10,000 ሳይድ ሃስል ጌርካ ምፃእ። ሽዑ ኣብ ተስላ ድዩ ኣብ ገለ ኢንቪድያ ድዩ ስእልካ ዋፍራ። ተመሊስካ ድሕሪ 20 ዓመት ተሪኢኻ 1.5 ኣለካ። ዝኣኽለካ ደቂስካ ኣለኻ ሽዑ። ምክንያቱ ን20 ዓመት ከዓ ክሰርሕ ኢኻ። ገዛኻ ድዩ ሞርጌጅካ ፔይድ ኦፍ ኣሎ፣ መነባብረኻ ኩሉ ኣሎ፣ ደቅኻ እውን ዝግብዝሉ እዮም ካልእ ኣሎ። ስለዚ እዚ 1.5 ደቂስካ ትበልዖ። That's how millionaires, you are a millionaire at the end of the time። ነዚኣ እያ እዚኣ ካልኩሌሽን ዘምፃእኽዋ ማለት እዩ። Sorry, so simple word. Thanks ኣለሰን። ኦረታ ሸር ኣይገበርኳ ፀኒሕ። ነዚኣ እታ ስነ ሓሳብ ሲ ነዚኣ ዋላ ሓንቲ ንስኻ ሲ 10,000 ገንዘብካ ጥራሕ ኣዕብየን። How you seen that? If I invest 2004 14 10,000 ሲ ክንደይ ምኾነ ሕጂ? 124። ካብ ሕጂ ከዓ ፊቸር ይቕየር? No, ኣይቅየርን ኢና። It's gonna be the same, even better ማለት ሕጂ። Alright, ተስፊት ናይ ታክሲ ኣይተጉደልካዮ መንበር። Yeah, Uncle Sam, I know። ሕጂ እንታይ ኢና ንገብር ዘለና? እቲ ናይ ታክሲ ኣሎ፣ ናይ ገለ ኣሎ። እቲ ናብ 13,000 ዝኸድናዮ ኩሉ ሻዕ ኢንቨስት ክንገብሮ ከለና ናይ ታክሲ ኣጉዲልና ኢና ከይድና። ዝወሓደ ገንዘብ ኢና ሂብናዮ ማለት እዩ። ታክሲ ኩሉ ሻዕ እንድሕር ሰልፍ ኢምፕሎይ ኮንካ 15% ኣለካ ናይ W2 ስኬጁዋል C ክትከፍሎ ኢኻ። ሰብዚ 15,000 ሳይድ ሃስል ገይሩ እንተእትዩ ሲ 13,000 ኢንቨስት ይገብር ኣሎ ማለት እዩ። ተስፊቶም። But thank you. That's a good point. I like it. ስለዚ ተስፊት ሓደ ካብቶም ንፉዕ ተማሃራይ ክሳብ ዝኾነ ኣብቲ ክንምህር ኮልና ክላስ ይፈልጠን እዚአን ታክሲ ኣጉደልካ ከምዚ ኣጉደል ኣብዚኣ እዩ ዝሕዘካ እንድሕር እንታይ ቁሩብ ዋላ ተስፊት እንታ ዕድል እንዳሃበና ቁሩብ ዋላ ንእሽተይ ሕውስ ኣቢልና ከነተባብዕ ሰባት ከነምፅእ እኳ እቲ ዕላማና። ተን ምዕላፍ ከሊእና ወይ ኣብቲኣ እታ each individual ናይ ታክሲ ናይ ገለገለ ኢልካ ስለ ትኸይድ ከሊእካና ኣብዚኣ። Yeah, ሕማቅ ጌርካ ሕጂ። Anyway, guys, thank you. እሱ እዩ እቲ ቀንዲ ዕላማ ማለት እዩ። እንታይ እዩ? Yeah, easy millionaire ኢና ንብል ዘለና። Easy millionaire, easy millionaire. That's it, simple word። እዚ ሲ I wish I know this. Knock the door, right? ከምኡ ኢኻ ትብል እኮ። ፈሊጠ ኢኻ ይከውን ነበርኩ ጥራሕ ኢኻ ትብል። ኩልና ንተዓሰ። ኦኬ፣ ፈሊጥና ኣለና። ሕጂ ግን ካብ ንፈልጦ ግን ኢንቨስት ንገብር ኣለና። ደስ በለካ ትፈልጦ ኢንቨስት ትገብሮ? Yes, I do። ብጣዕሚ ሄቪ እምበር ንክገርመኩም ብጣዕሚ ኢንቨስት ትገብር ኣነ። ኣብ ቢዝነስ፣ ኣብ ሪል ኢስቴት፣ ኣብ ስታክ ይገብር። ኣነ ከምዚ ሕጂ ጀሚረ ዘለኹ ቀደም ተጅምሮ ባይናው ካልእ ምሃለወኒ በቲ ዝጅምሮ ማለት እዩ። ሕጂ ግን ሕጂ ብምጅማረይ ወይ ከዓ ሕጂ ብምፍላጠይ ኦኬ ማለት ከምቲ ዝድለ ዘይክበፅሕ ይኽእል እየ ኣነ። ግን እቲ መልእኽቲ እቲ ትምህርቲ ነቶም ንኡሳት ኣሕዋተይ ነቶም መንእሰይት እንድሕር ሓሊፈ ግን ኣብ ዘለኹ ዕድመ ካልእ ኢና ክንርኢ ሽዑ እንተጀሚሮሞ ደቂ 20 ገለን ኮነ ማለት እዩ። ኦልሬዲ እቲ ኮምፓውንድ ኢንተረስት ናይ ስታክ ኩሉ ሻዕ እቲ ኮምፓውንድ ኢንተረስት the more you long ዓመታት ተኸይድካ፣ ሎንግ ይርስ ተኸይድካ፣ ሎንግ ማን ኣለካ። ስለዚ ኦኬ ደስ በለ ወዲ 40 ገለን ዓመት ኮይኑ እዚ ኩሉ ዝነበሮ ዕድመታት ስኢንዎ እዩ። ካብ ሕጂ ጀሚሩ ግን ክበፅሖ ይኽእል እዩ። ውሑድ እዩ። ኣነ ንስኻ ንፈላለ ኢና። በታ 10,000 ክመልሳ ናብ ኣነ ኣሕዋተይ ናብታ ክንምለስ። ኦኬ፣ ሲምፕል እታ ኮንሰፕት እውን በቃ ሓንቲ እታ ኮምፓውንድ ኢንተረስት ሃው ወርክስ እውን ክሰርሕኩማ ክትከዱ ደሎ። ኣነ 2014 ኣብዚ ዓዲ ኣለኹ። ንክገርመኩም ኣብ ኣሜሪካ ኣለኹ። 2014 ኣይፈለጥኩዎን ብዛዕባ ኢንቨስቲንግ፣ ኣብ ቢዝነስ እዩ ነይሩኒ ማለት እዩ። ሶ 10,000 ሽዑ ኣይሰኣንኩን ነይረ፣ ነይሩኒ 10,000 ኣነ። ሽዑ ተስላ እንተዝገዝኣ ነይረ ባይ ናው ኣብዚ 10 ዓመት ባይ ናው ክንደይ ምሃለወና ኣላ? ሲምፕል ዲስ ናምበር በቲ 10,000 ሕዝቢ ዘለኹ እቲ 10,000 ሽዑ እንተድርብያ ነይረ እዚ ባይ ናውስ 120 ምሃለወት ነይረ። እቲ 10,000 እኮ እያ ኣይወሰኩላን እኮ። እንተነፊዐ ከዓ፣ እንተነፊዐ ማለት እንተዝፈልጦ ነይረ፣ ሕጂ እውን እንተነፊዐ፣ ራእዮ፣ ሕጂ እንተዝነፍዕ ከተዓሰና ስለ ዘለዎ፣ 100 ቅርሺ ተዝውስኸላ ነይረ ኸ ኣብ ወርሒ? ራእይዋ፣ ኣነ እኮ ነተን 10 ዓመት እኮ ክንደይ ካብ ጅባይ እኮ ክንደይ ገንዘብ ኢንቨስት ገይረ እኮ፣ 22,000 ጥራሕ እኳ ኢንቨስት ገይረ ካብ ጅባይ። ኣብ ኢደይ ምሃለወኒ ሕጂ ሲ 236። ኖ፣ 10 ዓመት ሕጂ እውን ኣይሸጠን እየ፣ ኣናዘር 10 years ይኺድ እንተዝብል ነይረ፣ ረኣዮ፣ ኮምፓውንድ ኢንተረስት እዩ ዝበሃል ኣሕዋት። እዚ ኮምፓውንድ ኢንተረስት ዝብል እታ 100 ቅርሺ እንዳገበርኩ ግን ናብ 4 ሚልዮን ክህሉ ምኽኣለ ማለት እዩ። ቡም! 4 ሚልዮን ንኩሉ ፋሚሊኻ ዝኣኽለካ ኣትሊስት። ራዮ፣ እቲ ኮምፓውንድ ኢንተረስት እዚ ምኾነ። እዚ ግን ናይ ብተስላ ኢና ንኸይድ ዘለና ኣሕዋት። በታ ተስላ ከዓ ካብታ ዝረኸብናያ እዛ ገንዘብ እዚኣ ናብዚኣ ዝቐየርኳ ማለት እዩ። ተስላ ጥራሕ ሓንቲ ሸር እውን እኮ ገዚአ ዝኸይድ ዘለኹ። እዚ ግን ኣነ እንታይ ኢሎም ማዕጅብ ዘለኹ፣ ኩሉ ንግደፎ፣ 11.35 ንኺድ ናይ S&P ኖርማል ሪስክ ዘይብሉ። ኦኬ፣ 100 ቅርሺ ጥራሕ ኣይኮንካን ኢንቨስት ክትገብር ዘለካ፣ ኣብዚ ብውሕድ ካብኡ ንላዕሊ ኢኻ ክትከይድ። ናስ ንእሽተይ ኮንካ ጀሚርካ ወዲ 20 ገለን ዓመት ንበሎ፣ 100 ቅርሺ እውን ቀፅሎ። ኣብዚ ንስኻ ሲምፕል ራእየ፣ ን40 ዓመት ተንቀሳቐስ። በቃ 100 ቅርሺ ወርሓዊስ ን40 ዓመት ደርብያ፣ ብ10,000 ተበገስ። ወዲ 20 ጀሚርካ ኣለኻ፣ ወዲ 25 ጀሚርካ ኣለኻ፣ ወዲ 65 ጠጠው ኢልካ ኣለኻ። 1.8 ሚልዮን። ምክንያቱ ን50 ዓመት S&P ኢንደክስ ርኢና ኢና። ን50 ዓመት ዘይተቐየረ 11.35 ርኢና ኢና። ወላ ሓንቲ ኮ ይገበርካ ንስኻ። ገንዘብካ ካብ ጅባኻ ክንደይ ንህለኩም? 58,000 ጥራሕ ኢኻ ኢንቨስት ጌርካ ማይ ፍሬንድ። 58,000 ጥራሕ ኮፍ ኢል ኣብ ኣእቲኻ ንስኻ። እቲ ካልእ ኢንቨስትመንት እዩ። ኢንተረስት ወለድ ዝረኸብካ ይርኣይ፣ 1.8 ወለድ ረኺብካ ኣለኻ። እተን 58,000 ጥራሕ ካብ ጅባኻ ዘውፅኻ ንዐን ኻሲ ኣብ 40 ዓመት ንዐን ኣበርኪትካ ኢንቨስት ክትገብር። ኣነ 58,000 ኢዚ ናው፣ ራይት? ሶ እዛ ሕቶ ኣብ ክላስ ተሓተትኳ ሕቶ ኣላ። ኖ፣ ደስ በለ ማለት ዲፕ ብዛዕባ ከምዚ እናምሃርና። ኖ፣ ኣነስ 50 እንተልኒ ሕጂ ብ50 ብሓንሳብ ከ ኢንቨስት ተገበርክዎ፣ ሱቕ እንተበልክዎ ሽግር የብሉን። 50,000 እንተሊካ ሕጂ ሱቕ በሎን፣ በዚ ኢንደክስ እንድሕር ከይዱ እዚ ዜሮ ኣለካ ማለት እዩ። ወርሓዊ ትውስኸሉ ንኻ ናቲን ሱቕ ክትብሎ ትኽእል ኢኻ። ካልኩሌት ግበሮ፣ እዚ ኤንድ ኦፍ ዘ ይር ይኹን። ራእዮ ሃው ቢግ 50,000 ሕጂ ብሓንሳብ ድሮፕ ስለ ዝገበርካዮ፣ ደን ቀፂሉ ን40 ዓመት ስለ ዝኸደ ወላ ሓንቲ ገበርካ ንስኻ ልዕሊ 4 ሚልዮን ማለት እዩ። እዚ ግን ከም ፋይናንስ ኣይንምህሮ ኢና፣ ኣይነብሎና። ንምንታይ ኢና ንዘለኩም? ንምንታይ ኢና ብ10,000 ጀሚርካ እነን ወርሓዊ የእትወሉ ንብል? ምክንያቱ እቲ ወርሓዊ ገንዘብ ተእትዎ ናብኡ እንዳሰራሕካ ተእትዎ ገንዘብ እዩ። ሽዑ ኢኻ ኤርን ጌርካ ተእትዎ። ሽዑ እቲ ሳይድ ሃስል ዝበሃል ሽዑ እዩ። ብፅግዕ ኢልካ ንስኻ ቱቶርኻ ጌርካ ዩቱብ፣ ንኣብነት ዩቱብ ኣብዚኣ ምህር ኣለኹ ኣነ። ዩቱብ የእቱ ወላ ምስቲ ግዜይ ምስቲ ብዚ ዝገብሮ ነዚ ንኸዳሉ ሰርች ዝገብሮ ወላ ብዙሕ ገንዘብ ኣይኹን ደኣ እምበር ንዓይ ንኢንቨስትመንት ይኣኽለኒ። ኣይተቋርፅ ጥራይ፣ እዚኣ እንዳ ዓበየት ከዓ ክዓቢያ ማለት እዩ። ኢንቨስትመንት እያ ናተይ፣ ፉል ታይም እዚኣ ኣይኮነት፣ ናተይ ሳይድ ሃስል እያ እዚኣ። ሃብ ማይ ኦን ጆብ ዝሰርሓሉ ኣለኒ ኣነ፣ ወፊረ ዝኣተወሉ ብውሕዱ 10 ሰዓት 10 ገለ ሰዓት ኣለኒ ማለት እዩ። ሄይ ቦይስ ፕሊዝ፣ ናታን፣ ናታን፣ ካን ዩ ሙቭ? ታንክ ዩ። ሕጂ this is how ነገራት ዝሰርሕ ማለት እዩ። እቲ ኮምፓውንድ ኢንተረስት እቲ ገንዘብካ ኮፍ እንተኢሉ ብኡ ጥራይ ዘይኮነ፣ ብ50,000 ሕጂ ከተእትዎ ትኽእል ኢኻ። ን50,000 ካብ ኣብዚ ትረኽቦ እውን ካሊእ እየ ከማኽረካ ሽዑ። ኖ፣ እቲ 50,000 ደኣ ሪል ኤስቴት እኮ ክትገብራ ትኽእል ኢኻ። 10% ዳውን ፔመንት ጌርካ ሓንቲ ንእሽተይ ገዛ ጌርካ እውን እኮ ሞር ክትዓብየልካ ትኽእል እያ ክብለካ ዝኽእል እየ። ፋይናንሻል ኣድቫይስ ትወስድሎ እያ ደልኒ ኣሕዋት። ነታ ስታክ ንብላ፣ ነታ ኢንቨስትመንት ንብላ ግን ኢዚ ዝኾነት ገንዘብ ንዓና ስትረስ ዘይትገብረና፣ ንዓና ቅልውላው ዘይትፈጠርና እታ ኣካውንት፣ ብሮከጅ ኣካውንት ጥራይ ንኽፈት። እታ ብሮከጅ ኣካውንት ጥራይ ንኽፈታ። ፌዳሊቲ ድኻ ትደሊ፣ M1 ፋይናንስ ድኻ ትደሊ፣ ቬንጋርድ ድኻ ትደሊ፣ ከም ደስ ዝበለካ። እታ ብሮከጅ ኣካውንት ሽዑ ባዕላ ክትስሕበና እያ። ባዕላ ኣብ ወርሒ 100፣ ኖ መምህር ደስ በለ ከምዚ ይብል ነይሩ፣ 200፣ ኖ ከምዚ እውን ክንብል ንኽእል ኢና እኮ። ሽዑ እንጆይ እንዳገበርካ ኢኻ ትኸይድ። ኣነ ፕላን ይገብር። ፕላን እንድሕር ገይረ፣ ኖ እዛ ወርሒ እዚኣ እዚኣ ኢንቨስት ክገብር እንድሕር ኢለ፣ ሰምሃው ንዓኣ ዝኾነ ኢንካም ደልየ ከምፅእ ይኽእል እየ። ብሕልፊ VSM እንተሊኻ ሳይድ ሃስል ካልእ ካልእ። ስለዚ በዚ ኢኻ ክትከይድ ዘለካ ንስኻ። እዚ ክብል ከለኹ ግን ኣብ ብዙሕ ዓዲ ኣሎ እዚ ዕድል ዘይረኽቦ፣ ኣብ ብዙሕ ቦታ ኣሎ እዚ ዕድል ዘይረኽቦ። ግን ኣብቲ ዕድል ክንረኽቦ ንኽእል ቦታ ግን ከም ወይ ዓንተቦ ዝበልኩም መእተዊ USA ካብ ኦልሞስት 61% ኢንቨስት ይገብር ኣሎ ብስታክ። ሕጂ እንዳማዕበሉ ይዓብዩ ኣለዉ፣ እንዳፈለጥዎ ይኸዱ ኣለዉ ማለት እዩ። ኣይ ኖው ነዊሕ ቪድዮ እዩ፣ ሰዓትን 25 ደቂቕ። ኣሕዋት ተመሊስኩም ድሕር ስቕ ኢልኩም ሪኢኹማ እዛ ቪድዮ ጥራሕ ብዙሕ ነገር ክትመሃሩ ትኽእሉ ኢኹም። It doesn't mean ኣነ ኣድቨርታይዝ ኣይኮንኩን ዝገብር ዘለኹ። It doesn't, like, እስኪ listen፣ ስቕ ኢልና እስኪ ንምሃር። ፒሮን ኖትን ሒዝና እንተተማሂርና ነዚኣ ክንሓስብ ኢና። ትማሊ ዝነበረ ክላስና ስኒ ዋል እንድሕር ስታክ ኢንቨስት ዘይትገብሩ ኮንኩም ኢልና ኦፖርቹኒቲ ዕድላት ኩሉ ይጠፍእ ምህላው ኢና ተማሂርና። ንሕና ንምሃሮ፣ ኣነ እቲ ለክቸር ከፊተ እየ እምበር ኣብኣ ንመፅእ ተምሃሮ ኩልና ኢና ተምሃሮ፣ ኩልና ሓሳብ ኢና ንለዋወጥ ማለት እዩ። We have a big discussion classes ኢና ንገብር። ዓርቢ ቀዳም ሰንበት እዩ። ዓርቢ ትምህርቲ ለክቸርና ንገብር፣ ቀዳም ለክቸርና ንገብር፣ ሰንበት ግን ዲስከሽን እዩ። ሕቶታት ይወፅእ፣ እተን ሕቶታት every each individual ክምልሰን ኣለዎ ኣብኣን ማለት እዩ። እንተዘይመሊስዎ ሕለፈኒ እንተኢሉካ ነቲ ሓደ ክምልሳ እዩ፣ እቲ ሓደ ክገልፃ ከሎ ክሕዛ እዩ ማለት እዩ። So ክርድኣና ክኽእል ኣለዎ፣ ተረዲእና ክንገብር ኣለና። ብስም እንታይ እዩ ሸርስ፣ እንታይ እዩ ፕራይስ፣ እንታይ እዩ ኢንቨስት፣ እንታይ እዩ ስታክ ኣይፈለጥና የስእልና ክንኣቱ ይብልና። ግን we have to have education፣ ንእሽተይ ትምህርቲ ክህልወና ኣሎ። So thank you so much ክሳብ ዝፀናሕኩም። ነዛ ቪድዮ ካብ መጀመርያ ክሳብ መወዳእታ ክትርእይዋ ደስ ይብለኒ። ብምንውሐይ ሕጂ እውን ኣይትሓዙለይ፣ ይቕረታ ግበሩለይ። የንውሐ ቪድዮ ናተይ ግን ትምህርቲ እዩ፣ ብኸምኡ እየ ዝወስዶ ማለት እዩ። Thank you, love you everybody, God bless.